የሱስ ክርስቶስ ጎይታ እዩ። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻና። ክብሪ ንጎይታ ይኹን። ኩላትና ኣብ ጸሎት መንፈስ ክንከውን ኢና። ጉባኤና ብጸሎት ክንጅምሮ ኢና። የሱስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሓሳባትና ኩላትና ጠርኒፍና ክብሪ ንኣምላኽ ይኹን። ኣምላኽና ኣብ ማእከልና ኣሎ። ሃሌሉያ። ከም ቃሉ ኣምላኽና ኣብ ማእከልና ኣሎ። የሱስ ጎይታ እዩ። ደስ እንዳበለና ንኣምላኽና ብምስጋና ናብ ዝፋን ጸጋ ኣምላኽ ንቕረብ። ሃሌሉያ። ኣምላኸይ ተመስገን ንበሎ። ሃሌሉያ። እዛ ሓዳሽ መዓልቲ ዝሃበና ጎይታ ካብ ኩሉ ክፉእ ሓልዩ፣ ሃሌሉያ፣ ናይዛ መዓልቲ ሰባት ዝገበረ ጎይታ ደስ እንዳበለና፣ ሃሌሉያ፣ ብምስጋና ናብ ዝፋን ጸጋ ኣምላኽ ንቕረብ። ሃሌሉያ። የሱስ ጎይታ እዩ። ኣታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራን ብመሰንቆን ንእግዚኣብሔር ምምስጋን፣ ንስሙ ምዝማር ሰናይ ኢሉ ናይ እግዚኣብሔር ቃል። ሃሌሉያ። ነዚ ዓቢ ኣምላኽ እስኪ ብምስጋና፣ ብዝማሬ፣ ሃሌሉያ፣ ብውሽጥና እንዳተቓነና ሒዝናሉ ዝመጻና ምስጋና ንሰውኣሉ። ሃሌሉያ። ኣምላኽና ነመስግነካ ኣለና በዚ ረፍዲ። ኣብዚ ጉባኤ ንቕድሰካ ኣለና፣ ኣታ ብሩኽ ጎይታ። ንስኻ ኣብ ማእከልና ኣለኻ። ሃሌሉያ። ክልተ ወይ ድማ ሰለስተ ኣብ ዝተኣከብኩምሉ፣ ኣነ ኣብ ማእከልኩም ኣለኹ ኢልካ ኢኻ እሞ፣ ብሩኽ ጎይታ፣ ኣብ ማእከልና ከም ዘለና ኣሚንና፣ ጎይታየ፣ ብምስጋና ናብ ዝፋንካ ንቐርብ ኣለና። ሃሌሉያ። ኣቦ፣ ነድንቐካ ኣለና፣ ንስኻ ዓቢ ኣምላኽ ኢኻ። ብስራሕካ ኣገሪምካና ኢኻ እሞ፣ ነመስግነካ ኣለና። ሃሌሉያ። ወእግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ወጎይታ፣ ግብርኻ ከመይ ዓብየ፣ ሓሳብካስ ኣዝዩ ዓሚቕ እዩ። ዳንደ ኣይፈልጦን፣ ዓሻ ኣየስተውዕሎን እዩ። ረሲኣን ከም ሳዕሪ እንተለምለሙ፣ ኩሎም ገበርቲ እከይ ድማ እንተዓምበቡ፣ ንሓዋሩ ምእንቲ ክጠፍኡ እዩ። ጎይታየ፣ ንስኻስ ንዘለኣለም ልዑል ኢኻ። ጎይታየ፣ እንሆ ጸላእትኻ፣ እንሆ ጸላእትኻ ይጠፍኡ ኣለዉ እሞ፣ ኩሎም ገበርቲ እከይ ክብተኑ እዮም። ግናኸ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ። ዓይነይ ድማ ነቶም ተጻረርተይ ባህ ኢልዋ ትምልከቶም። ኣእዛነይውን በቶም ዝትንስኡኒ ክፉኣት ተሓጒሳ ይሰምዓ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ እግዚኣብሔር እተተኽሉ ኣብ ኣጸደ ኣምላኽና ይለምዑ። እግዚኣብሔር ጻድቕ ምዃኑ ምእንቲ ከውርዩስ፣ ብእርግንኦም ድማ ይፈርዩ ይረውዩን ይለምዑን። እግዚኣብሔር ከውሐይ እዩ፣ ኣብኡ ድማ ዓመጻ የለን ኢሉ ናይ እግዚኣብሔር ቃል። ሃሌሉያ። ኣታ ቅዱስ ኣምላኽ፣ ብኣኻ ጸዲቕና ኢና እሞ ጎይታ፣ ኣብ ቤትካ ክንትከል፣ ኣብ ኣጸድካ ክንነብር፣ ኣብ ህላውነትካ ድማ እግዚኣብሔር ደስ ኢሉና ክንነብር፣ እዚ ዕጫና ኮይኑ እሞ ነመስግነካ ኣለና። ብሩኽ ጎይታ፣ ንስኻ ጻድቕ ኢኻ፣ ኣባኻ ድማ ዓመጻ የለን። ሃሌሉያ። ነቶም ንዓባኻ ዝጽግዑ ዘይትሕፍር ጎይታ፣ በዚ ሰዓት እዚ ድማ እግዚኣብሔር ኣምላኸይ ንኹላትና ካብ ኩሉ ክፉእ ሰዊርካ፣ ሃሌሉያ፣ ኣብ ቤትካ ስለ ዝኣከብካና፣ ኣብ ኣጸድካ ድማ ስለ ዘለና፣ ኣብ ህልውናኻ ድማ ነብስና ደስ ኢልዋ ንዓኻ ክነመስግን ኣብ ዙፋንካ መጺና ኣለና እሞ ብሩኽ ጎይታ፣ ሒዝናልካ ምስጋና መጺና ኣለና፣ ደስ ኢሉና ከነኽብረካ። ንስኻ ጻድቕ ኢኻ፣ ብኣኻ ድማ ንሕና ጸዲቕና ኢና። ሳላ ደም ወድኻ የሱስ ድማ ትብዓት ኣሎና ጎይታ። በዚ ረፍዲ እዚ ደስ እንዳበለና ክብሪ ነምጽኣልካ ኣለና። ሃሌሉያ። ኦ ሃሌሉያ፣ የሱስ ተባረኽ። ኣታ ቅዱስ ጎይታ ተባረኽ። ሃሌሉያ። ኣታ ብሩኽ ጎይታ ተባረኽ። ሃሌሉያ። ካብ ድቕድቕ ጸልማት ዘውጻእካና የሱስ በዓል ናዝሬት፣ ውሉድካ ክንከውን እግዚኣብሔር ኣቦ መሰል ውልድነት ዝሃብካና፣ ብናይ ዘለኣለም ፍቕሪ ዘፍቀርካና ጎይታ፣ ኣብ የማን ኣቦ ዘቐመጥካና ጎይታ፣ ደስ እንዳበለና ምስጋናና ንስውኣልካ ኣለና። ሃሌሉያ። ቅዱሳን ኩላትኩም ሃሌሉያ፣ ደስ እንዳበለኩም ንኣምላኽኩም ቃንይሉ። ሃሌሉያ። እቲ ሓያል ኣብ ማእከልና ኣሎ። ራባ ኣዳናሞስ ሪካናማ ኣናማ ሳንታ ራባ ዲናማስ። ንስኻ ቅዱስ ኢኻ፣ ንስኻ ጻድቕ ኢኻ። ኣምላኸይ፣ ደስ እንዳበለና ነምልኸካ ኣለና። ነብሰይ ንእግዚኣብሔር ባርኽዮ፣ ዝተገብረልኪ ኩሉ ሰናይ ኣይትረስዒ። እስኪ ንነብስና ነዘክራ ብሩኻት ኣሕዋተይ፣ እግዚኣብሔር ዝገበረልና ብዙሕ እዩ። ሃሌሉያ። ካብ ድቕድቕ ጸልማት ዘውፅኣና፣ ናብ መንግስቱ ፍቕር ወዱ የሱስ ዘእተወና ብሩኽ ኣምላኽ፣ ንነብስና እንዳኣዘከርና ንኣምላኽና ምስጋና ንሰውእ። ሃሌሉያ። እቲ ዘመስግነንስ ንሱ የኽብረኒ። ሃሌሉያ። ንኹሉ ሕማምኪ ዝፈወሰ ነብሰይ ንእግዚኣብሔር ኣምላኽኪ ባርኽዮ። ነብሰይ ዝተገብረልኪ ኩሉ ኣይትረስዕዮ። ሃሌሉያ። ጎይታ፣ ደስ እንዳበለኒ ኣብ ማእከል ጉባኤ ኣመስግነካ ኣለኹ። እዚ ጉባኤ ብየሱስ ክርስቶስ ስም ንዓኻ ከመስግን ተኣኪቡ ኣሎ እሞ፣ ብሩኽ ጎይታ፣ ንስኻ ኣብ ማእከልና ስለ ዘለኻ ተመስገን። ህልውናኻ ኣብ ማእከልና ስለ ዘሎ ተመስገን። መንፈስ ቅዱስ ነድንቐካ ኣለና። ሃሌሉያ። ኣፍልጦ ንህበካ ኣለና ብሩኽ መንፈስ። ሎም መዓልቲ ድማ ክዝንነና ከተበርትዓና ኣብ ማእከልና ስለ ዘለኻ ኣመስግነካ ኣለኹ። ኣምላኽና ከበርትዓና ኣሕዋተይ ኣብ ማእከልና እዩ። ሃሌሉያ። እስኪ ሕጂ ድማ ንጎይታ ከምዚ ክንገብር ኢና። ሃሌሉያ። ኩላትና ስለ ገዛእ ርእስና ክንጽሊ ኢና። ቃል ኣምላኽሲ ከምዚ ኢሉ፣ ኣብ ማእከልኩምን ኣብ መንጎኹምን ኣብ መንጎ ኣምላኽኩምን ኮይኑ ዝፈልየኩምሲ ኣበሳኹም ኢሉ። ሃሌሉያ። እስኪ ነፍሲ ወከፍ ስለ ገዛእ ርእሱ ንቁሩብ ደቓይቕ ክንጽሊ ኢና። ምስ ኣምላኽ ምሕረት ክንሓትት ኢና። ሃሌሉያ። ኣብ ማእከል ኣምላኽና ኮይኑ ዝፈሊ ሓጢኣት ጥራሕ እዩ፣ ዘይምእማን ጥራሕ እዩ፣ ዘይምእዛዝ ጥራሕ እዩ፣ ይቕረ ዘይምባል ጥራሕ እዩ። ሃሌሉያ። እንተዘይኮነ እግዚኣብሔር ቀረባ እዩ። ነታ ትደልዮ ነፍሲ፣ ነታ ትጽውዖ ነፍሲ እግዚኣብሔር ቀረባ እዩ ብየሱስ ክርስቶስ ያው ስም። ሕጂ ግን ኩላትና እስኪ ብትሑት መንፈስ፣ ሃሌሉያ፣ ኣምላኸይ ብኣይ ኣይትከልከል ክንብሎ ኢና። መንፈስ ቅዱስ ብኣይ ኣይትከልከል። ሃሌሉያ። ንጎይታ ንበሎ፣ መርምረኒ ጎይታ፣ መንፈስካ ንኸይትንክፈኒ፣ ናትካ ህላውነት ንኸይርድኣኒ፣ ካባኻ ንኸይቅበል ገለ ሓጢኣት እንተ ኣለወኒ፣ ሎሚ ደም የሱስ እንዳጸዋዕና ኣሕዋተይ፣ ደም የሱስ እንዳጸዋዕና፣ በቃ ምሕረት እንዳሓተትና ናብ ዝፋን ጸጋ ኣምላኽ ንቕረብ። ሃሌሉያ። ጎይታ ኣይትከልከል በዚ ረፍዲ እዚ። ብዘይ ምእማንና ኣይትከልከል በዚ ረፍዲ እዚ። ሃሌሉያ። ብዘይ ምእዛዝና ኣይትከልከል በዚ ረፍዲ እዚ ጎይታ። ምሕረት ንሓትት ኣለና። ብኢየሱስ ክርስቶስ ስም፣ ደም ወድኻ የሱስ ትብዓትና እዩ። በዚ ረፍዲ እዚ እግዚኣብሔር ኣምላኸይ፣ ብኣና ኣይትከልከል፣ ብኣይ ኣይትከልከል። ሃሌሉያ። ኣብዚ ጉባኤ ኣይትከልከል። ክዝንን፣ ከተበርትዕ፣ ከተተስእ ብሩኽ ጎይታ ንፈቕደልካ ኣለና ብየሱስ ክርስቶስ ያው ስም። ሃሌሉያ። ንፈቕደልካ ኣለና ብሩኽ መንፈስ ቅዱስ። ሃሌሉያ። ድኻምና ንእመን ኣለና። ሃሌሉያ። ንዓኻ ዘጉሃናዮ ነገር እንተሎ ሎም መዓልቲ ጎይታየ ኣይትከልከል፣ ምሕረት ንብል ኣለና ብሩኽ ጎይታ። ብሩኽ ጎይታ ምሕረት ንእውጅ ኣለና። ንስኻ በዓል ምሕረት ኢኻ። ሃሌሉያ። ሪባ ካናማ ኣናማ ሳንታ ራባ ዲናማስ። ብሩኽ መንፈስ ቅዱስ። ሃሌሉያ። ሎሚ ዝደኸመት ነብሲ ምብርታዕ ይኹነላ። ዝወደቐት ነብሲ ምትሳእ ይኹነላ። ምጽንናዕ ዝሰኣነት ነብሲ ምጽንናዕ ይኹነላ። ምስ ሓጢኣት ዝተኣሳሰረት ነብሲ ሎም መዓልቲ ምፍታሕ ይኹነላ። ብሩኽ ጎይታ፣ ሓደ እኳ ሓጢኣት እንተገበረ ኣብ ኣቦ ጠበቓ ኣለና። ሃሌሉያ። የሱስ በዓል ናዝሬት፣ ኣብ ደምካ ንእመን ኣለና። ሳላ እቲ ደም ገንሸል፣ ሳላ ቃል ምስክርነቱ። ሃሌሉያ። ደም የሱስ ኣብዚ ጉባኤ ይእውጅ ኣለኹ ብየሱስ ክርስቶስ ስም። ደም የሱስ እውጅ ኣለኹ ብየሱስ ክርስቶስ ስም። ሳላ ደምካ እግዚኣብሔር ኣቦ ትብዓት ኣለና። ሎም መዓልቲ ኣብ ጉባኤና ንስኻ ኣይትከልከል ብየሱስ ክርስቶስ ያው ስም። ብዘይ ምእዛዝና ኣይትከልከል ብሩኽ መንፈስ ቅዱስ። ሎም መዓልቲ ግን ብትሑት ልቢ፣ ብቁጥቁጥ መንፈስ ኣብ ቅድሚ ዝፋን ጸጋኻ ኣለና ብሩኽ ጎይታ። ሎም መዓልቲ ንፈቅድ ኣለና ብሩኽ መንፈስ ቅዱስ። ከም ድላይካ ጌርካ ንስኻ ክትዛረበና፣ ንዓኻ ዘየኽብር ዘበለ ኩሉ ካብ ማእከልና ክንቀል ብኢየሱስ ክርስቶስ ያው ስም እጽሊ ኣለኹ። ኩሉ ክብደት ዘበለ፣ ኩሉ ዓዚም ዘበለ፣ ኩሉ ዘይምእዛዝ ዘበለ፣ ኩሉ ዘይምእማን ዘበለ ብኢየሱስ ክርስቶስ ያው ስም ካብ ጉባኤ ኣምላኽ ክለዓል እእዝዝ ኣለኹ። ብሩኽ መንፈስ ቅዱስ የኽብረካ ኣለኹ። ብሩኽ መንፈስ ቅዱስ፣ ሎም መዓልቲ ብሩኽ ኣቦይ፣ ከምቲ ዝመጻናዮ ከይንወጽእ ሎም መዓልቲ ፍቓድና ናባኻ ነግዝእ ኣለና። ሃሌሉያ፣ ሃሌሉያ። እስኪ ንጎይታ ነመስግኖ ብሩኽ ኣሕዋተይ። ኣምላኽና ምሕረት ከም ዝገበረልና በቃ ደስ እንዳበለና እስኪ ንኣምላኽና ብኸናፍርና ነመስግኖ። ሃሌሉያ። ኩላትና ካብ ዘለናዮ ክንትስእ ኢና። ሃሌሉያ። ምሕረት ከም ዝተቐበለ ኣሚንና። ሃሌሉያ። እቲ ንጉስ ኣብ ማእከልና ኣሎ። ሃሌሉያ። እዚ ጉባኤ ህያዋን እዩ። ሃሌሉያ። ራባ ኣዳናሞ ሳንታ ራባ ዲናማስ። ጎይታ ክብሪ ንቅዱስ ስምካ ይኹን። ሕጂ ድማ እስኪ ንቁሩብ ደቓይቕ ኩሉ ዝግበር ኣገልግሎት ንመንፈስ ቅዱስ ኣሕሊፍና ክንህቦ ኢና። ኩላትና ተሰማሚዕና በቃ ሎም መዓልቲ ብሩኽ መንፈስ ተዛረበኒ ክንብል ኢና። ሎም መዓልቲ ኣብ ጉባኤ ንስኻ ተገለጽ ክንብሎ ኢና። ሃሌሉያ። ኣምላኸይ ነመስግነካ ኣለና በዚ ረፍዲ እዚ። ጎይታ ካባኻ ምሕረት ከም ዝረኸብና ተኣሚንና ክብሪ ንህበካ ኣለና። ሕጂ ድማ እግዚኣብሔር ኣምላኸይ ብመዝሙር ዘገልግሉና ኩላቶም ቅዱሳን ኣሕዋትና ንባርኾም ኣለና። ቃል ሒዙ ንዝመጽእ ድማ ጎይታ ንባርኽ ኣለና። ብጸጋ ከገልግለና ንባርኽ ኣለና። ጎይታየ ንኹሎም ምእመና ንዓኻ ደልዮም ዝመጹ ብዝደለዩኻ ክትርከበሎም እግዚኣብሔር ኣቦ ብየሱስ ክርስቶስ ስም ጉባኤ ኩሉ ንዓኻ ኣሕሊፈ እህብ ኣለኹ። ብሩኽ መንፈስ ቅዱስ ምሳና ስለ ዘለኻ ብሓርነት እግዚኣብሔር ንዓኻ ከነመስግን መንፈስካ ስለ ዝድግፈና ኣሚንና ንዓኻ ክብሪ ንህብ ኣለና። ስለ ኩሉ ነገር ተመስገን። ኣብ ጉባኤና ንስኻ ጥራሕ ደሚቕካ ተረአ። ንሕና ድማ ብኣኻ ደስ ይብለና ኣሎ እሞ ምስጋና ከናፍርና ባህ ኢሉካ ተቐበሎ። ኣምላኸይ ከምኡ ከም ዝኾነ ኣሚነ ክብሪ ኩሉ ንዓኻ ይህብ ኣለኹ። ብኢየሱስ ክርስቶስ ያው ስም ኣሜን። ሃሌሉያ። የሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ህላውነት ኣምላኽካ እስኪ ክንጽውዕ ኢና። ሃሌሉያ። ህላውነትካ ክንብል ኢና። ሃሌሉያ። ህላውነትካ እዩ ንዓይ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ ኢየሱሰይ ዝርከበሉ ኢየሱሰይ ዝርከበሉ ዕጋበት ኣሎ ምልኣት ብኹሉ። ህላውነትካ፣ ህላውነትካ እዩ ንዓይ ህይወተይ። ምህላው ናትካ መልሲ ሓበለይ። ህላውነትካ እዩ፣ ህላውነት ጸውዑ እስኪ። ጣዕሚ ህይወተይ። ምህላው ናትካ መልሲ ናይ ሕቶይ። ኣብቲ ኢየሱሰይ ዝርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ። ኣብ ኢየሱሰይ ዕጋበት ኣብኡ እዩ ዘሎ። ሃሌሉያ። ዕጋበት ኣሎ ምልኣት ብኹሉ። ኣብቲ መንፈሱ፣ ኣብቲ መንፈስካ ዝርከበሉ፣ ኣብቲ መንፈስካ ዕጋበት ኣሎ ምልኣት ብኹሉ። ሃሌሉያ። ዕጋበት ኣብ ኢየሱስ ጥራሕ ኣሕዋተይ። ዕጋበት ኣብኡ ጥራሕ እዩ። ሃሌሉያ። ዕጋበት ምሳኻ ጥራሕ እዩ እስኪ ንበል። ሃሌሉያ። ሕጂ ኸኣ ክነመስግኖ ኢና፣ ክንዝምረሉ ኢና። ሃሌሉያ። ኣብ ጽምዋ በረኻ ኢልና በቃ። ሃሌሉያ። የሱስ ኣበይ ረኺቡካ? ኣበይ ረኺቡኪ? ሃሌሉያ። ኣብ ሰስደትና ዝረኸበና ኣምላኽ። ሃሌሉያ። መንገዲ ነይርዎ ንመንገድኻ። ሃሌሉያ። ሃሌሉያ። ኢየሱስ ተመስገን። ሃሌሉያ። ኣብ ጽምዋ በረኻ ንልበይ ሓባቢልካ፣ ደሪካኒ መሰንቆይ ከይሰቅል ኣብ ዕመት፣ ደሪካኒ ምስጋና ኣፈይ ክኽፈት። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን። ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ። ኣብ ጽምዋ በረኻ ንልበይ ሓባቢልካ፣ ደሪካኒ መሰንቆይ ከይሰቅል ኣብ ዕመት፣ ረዲካኒ ብምስጋና ኣፈይ ክኽፈት። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን እስኪ በሎ። ተመስገን ጎይታ ተመስገን፣ ተመስገን ጎይታ ተመስገን። ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ፣ ተባረክ፣ ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ። ሃልሃልታ ሓዊ ኣይሃመቐንን፣ ስምካ ይኽበር እግዚኣብሔር። ውሕጅ ማያት ኣየጥሓለንን፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር። ስምካ ይኽበር ኣምላኸይ። የሐጉሰካ። ኢየሱስ ኣምላኸይ ሓይለይ ስለ ዝኾንካ። ይግባኣኒ፣ ይግባኣኒ እዩ ክውድሰካ። እግዚኣብሔር ሓይለይ ስለ ዝኾንካ። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ፣ ተባረክ ኢየሱስ ተባረክ። ኣብ ጽምዋ ሃሌሉያ። ተመስገን። ኣእዳውና ኣልዒልና ንኣምላኽ ነመስግን ኣሕዋተይ። ተመስገን። ጎይታ ተመስገን። ተመስገን። ጎይታ ተመስገን። ተመስገን። ጎይታ ተመስገን። ሃሌሉያ፣ እሰይ የሱስ። ጎይታዬ፣ ጎይታዬ፣ ንስኻ ኣምላኸይ። ኦ፣ ጎይታዬ፣ ጎይታዬ፣ ንስኻ ኣምላኸይ ኢኻ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ኣነስ ከምልኸካየ ብግብርታትካ ኣምላኸየ፣ ከምልኸካየ ክሰግደልካየ። ኣነስ ተገሪመየ የሱስ፣ ብግብርታትካ ኣምላኸየ ተገሪመየ። ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ። እንታይ እሞ ክብል እየ፣ እንታይ እየ ዘቕርቦ? ውዕለትካ ካብ ዓቕሚ ንላዕሊ ኮይኑ፣ እንታይ እሞ ክብል እየ፣ እንታይ እየ ዘቕርቦ? ውዕለትካ ካብ ዓቕመይ ንላዕሊ ኮይኑ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ንስኻ ትዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። እንታይ እሞ ክብል፣ እንታይ እኸ ዘቕርቦ? ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም። ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም። ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ሓመድ ኣልዒልካ ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ሃሌሉያ ኢየሱስ፣ ሃሌሉያ። ካብ ሓመድ ዘልዕል ኣምላኽ፣ ሃሌሉያ። እሰይ ኢየሱስ። ካብ ሓመድ ኣልዒልካ ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር ንዝተረስዐ ንስኻ ትዝክር። ስምካ ይኽበር እግዚኣብሔር። ሃሌሉያ። እሰይ እስኪ ነመስግኖ ነዚ ኣምላኽ፣ ዕልልታ እስኪ ነዚ ኣምላኽ። ሃሌሉያ። ኩሉ ክብሪ ንዕኡ ይኹን፣ ኩሉ ኣምልኾ ንዕኡ ይኹን። ሃሌሉያ። እሱ ጥራሕ ይረኣየልና ኣሕዋተይ። ሃሌሉያ፣ ሃሌሉያ። ንዕኡ ጥራሕ ክብሪ ይኹን። ሃሌሉያ። እሰይ የሱስ ክነምልኾ ኢና። ሃሌሉያ። ኣይውዳእን እዩ ኣምልኾና፣ ኣይውዳእን እዩ። ንኣምላኽ ኣምሊኽካዮ ኣይውዳእን እዩ። ሃሌሉያ። ክብሪ ይኹን። ሃሌሉያ፣ ሃሌሉያ። ኣታ ንግርማኻ ኢልና። ኣምላኽ ዘገርም ኣምላኽ እዩ። ሃሌሉያ። ዘደንቕ ኣምላኽ እዩ። እሰይ ጎይታ። ሃሌሉያ። ሽብሸባ ንኣምላኽ። ሃሌሉያ። እንዳሸብሸብና፣ እንዳሸብሸብናሉ ንዕኡ ክብሪ እንዳሃብና። ሃሌሉያ። እስኻ ክበር ንበሎ። ሃሌሉያ። የለን ዝመስለካ፣ ኩሉ ብኹሉ ምሉእ ኢኻ። የሱሰይ የለን ዝመስለካ፣ ኩሉ ብኹሉ ምሉእ ኢኻ። የሱሰይ የለን ዝመስለካ። ኣታ ልዑል ልዑል ኢኻ፣ ኣታ ልዑል ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነኽብረካ ጎይታ፣ ነኽብረካ፣ ነዕብየካ የሱስ፣ ነዕብየካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? ኩሉ ትኽእል ዓቢ ኣምላኽ፣ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ። ክበረለይ ንገሰለይ፣ ክበረለይ፣ ንገሰለይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ። ክበረለይ፣ ንገሰለይ፣ ክበረለይ፣ ንገሰለይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ፣ ዕልልታዩ ዘሎ ኣባይ። ኣንታ ንግርማኻ ኣብ ሰማያት ዝገበርካዮ፣ ኣንታ ንግርማኻ ኣብ ሰማያት ዝገበርካዮ፣ ቅዱስ ኢኻ፣ ክቡር ኢኻ፣ ነምልኸካ። ቅዱስ ኢኻ፣ ክቡር ኢኻ፣ ነምልኸካ። ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉ ብኹሉ ምሉእ ኢኻ፣ የሱስ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱስ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱስ የለን ዝመስለካ። ኣታ ልዑል ልዑል ኢኻ፣ ኣታ ልዑል ልዑል ኢኻ። ነምልኸካ ጎይታ፣ ነምልኸካ። ነኽብረካ የሱስ፣ ነኽብረካ። ነዕብየካ ጎይታ፣ ነዕብየካ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ይኽበረለይ፣ ይንገሰለይ፣ ይኽበረለይ፣ ይንገሰለይ። ንስኻ ኢኻ። ጽቡቐይ ትደሊ፣ ሰናየይ ትደሊ፣ ተመስገን፣ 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 ተመስገን። ኣምላኽ ምንጋፈይ ኢየሱስ ንስኻ ኢኻ። ጽቡቐይ ትደሊ፣ ሰናየይ ትደሊ፣ ተመስገን፣ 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 ተመስገን። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየጉረምርምን፣ እምብለይ ኣየጉረምርምን። ዘይተገበረለይ ነገር ኣሎ፣ ደጊመ ደጋጊመ ኢየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ኢየሱስ የኽብሮ ነቲ ኩሉ ዝከኣሎ። እምብለይ እስኪ ንበሎ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ኢየሱስ የኽብሮ ነቲ ኩሉ ዝከኣሎ። እምብለይ ንበሎ። እምብለይ ማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንኢየሱስ የኽብሮ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንኢየሱስ የኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንኢየሱስ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንኢየሱስ የኽብሮ ነቲ ኩሉ ዝከኣሎ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ሃሌሉያ፣ ዕልል ንበል ኣምላኽ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንሽሙ የኽብሮ ነቲ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ፣ ደጊመ ደጋጊመ ንኢየሱስ መንስ የኽብሮ ነቲ ኩሉ ዝከኣሎ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን፣ እምብለይ ኣየጉረምርምን። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ኢየሱስ የኽብሮ ኩሉ ዝከኣሎ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንኢየሱስ የኽብሮ ኩሉ ዝከኣሎ። ሃሌሉያ፣ ሃሌሉያ። ዘይተገበረሉ ኣሎ ድዩ? ዘይተገበረሉ፣ ዘይተነገረሉ የለን ምሽ? ኣይነማርር ኢና። ሃሌሉያ። ኢየሱስ ኩሉ ገይሩልና እዩ። ኩሉ ወዲኡልና እዩ። ሃሌሉያ። ኣይነማርርን ኢና፣ ኣይነጉረምርምን ኢና ኸዓ። ሃሌሉያ። እንዳመስገንና ኢና ንነብር። እንዳመስገንና በቃ። ሃሌሉያ። እምብለይ ኣየማርርን፣ እምብለይ ኣየጉረምርምን፣ እምብለይ ኣየማርርን። እምብለይ ንበሎ እስከ። ሃሌሉያ። ይስማዕ፣ ስማዕ ንበሎ። ሃሌሉያ። ዘይተገበረለይ እንታይ ነገር ኣሎ? ደጊመ ደጋጊመ ንኢየሱስ የኽብሮ ነቲ ኩሉ ዝከኣሎ። ሃሌሉያ፣ ሃሌሉያ። ኣይነጉረምርምን ኢና። ሃሌሉያ። ጎይታ ባርኩም። ሃሌሉያ። እዚ ሒዝናዮ ዘለና መንፈስ ጸሎት ኮይና፣ ከምቲ ኩሉ ግዜ ንገብሮ ድማ ብዛዕባ ህዝብናን ብዛዕባ ሃገርናን እንዳኣመስገና ክንጽሊ ኢና። እግዚኣብሔር ይመስገን። እቲ ኩሉ ኮይኑ ዘሎ፣ ከምቲ ዘለዎ እናሃለዎ ከሎ፣ ግን እንዳመስገና ከምዚ ክንዝምሮ ጸናሕና። ንስኻ ኩሉ ትኽእል ኢኻ እግዚኣብሔር። ኩነታት ሃገርና ክትልወጥ፣ ኩነታት ህዝብና ክትልወጥ፣ ዘይተመዓራረየ ነገራትና፣ ዝጋሕመጠ ነገራትና ብመንፈስ ቅዱስ ሓይሊ፣ ብቓል ስልጣንካ ሓይሊ ከተዕሪ ትኽእል ኢኻ እሞ፣ እናመስገናካ ነገርናን ጉዳይናን ንዓኻ ንበካ ኣለና ንበሎ። ሃሌሉያ። ይኽእል እዩ ንሱ ዝተበላሸወ ነገር ከዕሪ። ካብ ዘፍጥረት ክሳብ ራእይ ዮሃንስ ኣብ ዝተበላሸወ ኣብ ምዕራይ ዝነብር ኣምላኽ እዩ። ኩሉ ግዜ ዝተበላሸወ ከዕሪ፣ ከጥዒ፣ ከጸብቕ፣ ከመሓይሽ፣ ክፍውስ ዝነብር ኣምላኽ እዩ ዘለና። ይኽእል እዩ ንሱ። ይኽእል እዩ ንሱ። ስለ ህዝብና ይኽእል እዩ፣ ስለ እታ ምድርና ይኽእል እዩ። ይኽእል እዩ። ትኽእል ኢኻ እሞ ነመስግነካ ኣሎና። ህዝብናን ሃገርናን ኣብ ኢድካ እዩ እሞ ነመስግነካ ኣሎና። ኩሉ ትፈልጦ ኢኻ። እቲ ኮይኑ ዘሎ ኩሉ ኣባኻ ኣብ ቅድሚ ዒንትኻ እዩ ጎይታ። ንስኻ ግን ንኹሉ ክትቅይር ትኽእል ኣምላኽ ኢኻ እሞ ነመስግነካ ኣሎና። ንዘይጸበቐ ከተጸብቕ፣ ጣዕሚ ንዘይብሉ ናብ ምጥዓም ከተምጽእ ትኽእል ኢኻ እሞ ነመስግነካ ኣሎና። ናይ ህዝብና ጉዳይ ኣብ ኢድካ እዩ እሞ ንባርኸካ ኣሎና። ንስኻ ህያው ኢኻ። ንስኻ ኩሉ ግዜ ኣብ ዕዮ ኢኻ። ነመስግነካ ኣሎና። ክብሪ ንበካ ኣሎና። ኣብ ምድርና ዝሓሰብካዮ ኩሉ ጽቡቕ ኮይኑ ስለ ንሪኦ ጎይታ ነመስግነካ ኣሎና። ምኽንያቱ ንስኻ ከምታ ቀዲምካ ተዛረብካዮ ጽቡቕ ቃላትካ ንህዝብናን ምድርናን ክትፍጽም ስለ ትመጽእ፣ ኣብቲ ዝበልካዮ እሙን ስለ ዝኾንካ ከይኮነ ከሎ ነመስግነካ ኣሎና። ክብሪ ንበካ ኣሎና። ስለቲ ኩሉ ዞባ ከባቢ ሃገርና ዘሎ ኩሉ ህዝብን ሃገርን ድማ ንጽሊ። ንስኻ እግዚኣብሔር ኢኻ። ነቲ ዞባቲ ናይ ሰላም ንፋስ ከተንፍስ ንጽሊ ኣሎና። ጽቡቕ ዝሓስቡ መራሕቲ ከተተስእ ንጽሊ ኣሎና። ህዝቢ ዝፈትዉ መራሕቲ ከተተስእ ንጽሊ ኣሎና። ሞት ሓንቲ ነፍሲ ግዲ ዝብሎም ሰባት ከተተስእ ንጽሊ ኣለና። ድምጾም ክሳዕ ርሑቕ ዝስማዕ፣ ብድምጾም ህዝቦም ክእክቡ ዝኽእሉ፣ ከጸናንዑ ዝኽእሉ መራሕቲ ከተተስእ እጽሊ ኣለኹ። እሙን ኢኻ እሞ ተመስገን። ክብሪ ኩሉ ንዓኻ ይኹን። ብሽም የሱስ ኣሜን። ጎይታ የሱስ ይባርኽኩም። እግዚኣብሔር ይመስገን። ኣሜን ዶ? እንኳዕ ደሓን ብሰላም ናብ ቤት እግዚኣብሔር መጻኹም። እዚ ፐንኤል ቤተክርስትያን ይበሃል። ኩላትና ካብ ዘለናዮ ተስኢልና ጥቓኹም ንዘሎ ሰብ ሰላም ንዓኻ ይኹን፣ ሰላም ድማ ንዓኺ ይኹን ኢልኩም ንክልተ ሰለስተ ሰብ ሃግ ሃቡ። እግዚኣብሔር ይመስገን። ሰላም ተባሃሉ። ብሰላምታ ዝሓልፍ ጽቡቕ ነገር ድማ ኣሕልፍዎ። እግዚኣብሔር ይመስገን። ሃሌሉያ። ተሲኡኹም እየ ዝበልኩም፣ እቶም ዘይተሳእኹም ተሲኡኹም ሰላም ተባሃሉ። ገለ ሰብ ሕቑፍ ሕቑፍ ኣብሉ። እግዚኣብሔር ይመስገን። ሃሌሉያ። Thank you, Lord. ሃሌሉያ። ሽምካ ይባረኽ። ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ ኩሉ ይኹን በልዎ። ሃሌሉያ። ጎይታ ይባርኽኩም። ንበሩ ኣብ ዘለኹሞ ኣምላኽ ይባርኽኩም። ንመጀመርታ ግዜ ኣብ ማእኸልና ምሳና ከምልኽ ዝመጸ ሰብ ተዳእ ኣሎ። ጽቡቕ ልማድ ኣለና ነጋይሽ ምቕባል እሞ ዌልካም ክንብል ደስ ይብለና። ካብ ዝተፈላለየ ሃገራት ዝመጻኹም ሰባት ትረኣ ኣለኹም። ኣብ ዘለኹሞ ኢድኩም ከተርእዩን እሞ ዌልካም ክንብል ባህ ይብለኒ። እስኪ ሎሚ ዝመጸ ጋሻ፣ ሓብቲ፣ ሓዊ ኣብ ዘለኹሞ ኣዳውኩም ክርኢ። እግዚኣብሔር ይመስገን። ካብ ኣፍሪቃ ክኸውን ይኽእል እዩ፣ ካብ ካልእ ሃገራት ክኸውን ይኽእል፣ ካብ ማእኸል ዓዲ እውን ክኸውን ይኽእል። እስኪ ጋሻ እንተሎ ሰብ ብዘይ ምሕፋር፣ ሓወይ ካበይ መጺኻ? ብድድ ኢልካ ሽምካን ካበይ ከም ዝመጻኻ ንገረን። እወ ሙሉ ብርሃን፣ ሙሉ ብርሃን ካብ ኣዲስ ኣበባ። ጎይታ ይባርኽካ። እንኳዕ ደሓን መጻኻ ሙሉ ብርሃን ሓወይ። ሓወይ መን ክብል? ጎይታ ባርካ መሓሪ። All the way ካብ ኡጋንዳ ብኤድመንተን ገይሩ ማእኸልና መጺ ኣሎ። ጎይታ ባርካ መሓሪ፣ ዌልካም። ካልኦት ኣጆኹም፣ እዚ ቤት ሓርነት ስለ ዝኾነ ካልእ እስኪ ኣጆኹም በዚ ሰብ ርኢ ኣለኹም። ሓፍተይ መን ክብል? ሳምሪ ካብ ካልጋሪ። እግዚኣብሔር ይመስገን። ጎይታ ይባርኽኪ። ካብ ከብዲ ዓዲ ከዓ ንቕበል ኢና። ጎይታ ይመስገን። ማማ ሽዋ ርእየኪ ኣለኹ። ሕጂ ኣብዚ ግልጽ ምስ በልኩ ርእየኪ እሞ፣ እንኳዕ ደሓን መጻኺ ካብ ኣሜሪካ። ማማ ሽዋ ኣዴና እያ። እግዚኣብሔር ይመስገን። ዌልካም። ጎይታ ይባርኽኪ ማማ። ካልእ ጋሻ ኣብ ማእኸልና። ሳሮን ንርእየኪ ኣለኹ ሓቀይ። ሳሮን ጎይታ ይባርኽኪ። ኣብ ዘለኺ ሓፍ በል እሞ ቀዳማይ እንዳ ተስፋዬ ከይደ ተላለያ። ሳሮን ድማኒ all the way ካብ ኢትዮጵያ እንኳዕ ደሓን መጻኺ በልዋ። እግዚኣብሔር ይመስገን። ኣይትሕፈሩ፣ እዚ ቤት ኣምላኽ እዩ። ዌልካም ክንብለኩም እሞ ነጋይሽ ዝግባእ ኣቀባብላ ክንገብረልኩም ስለ ንደሊ ኢና እሞ ምሕፋር ኣየድልን እያ ኣብ ቤት ጎይታ። ካብ ካልእ ሃገር ዋላ እንተመጻኹም ካብ መደቀሲ ናብ ሊቪንግ ሩም ኢኹም መጺኹም። ኣብ ቤት ኣምላኽ ኢኹም ዘለኹም። እግዚኣብሔር ይመስገን። ኣይትጋየሹ። እግዚኣብሔር ይመስገን። ካልእ ሰብ ኣለና? እሺ፣ ኣምላኽ ይባርኽኩም። ዘለና ሰሙናዊ መተንባህታ ናብኡ ክሓልፍ እየ እምበኣር። ኩሉ ግዜ ረቡዕ ናይ ወንጌል ኣገልግሎት ኣለና። ከምቲ ንፈልጦ ሰዓት 6 ዝጅምር ቲም ኣለውና። ጸልዮም ነብዛ ከተማ እዚኣ ወንጌል ዝምስክሩ። በብዝወፈርናዮ፣ በብስራሕና፣ በብትምህርትና ወንጌል ክንነግር ሓላፍነትና እዩ። ግን ከኣኒ ተጠሪፍና እግዚኣብሔር ይመስገን ንዞም ዝወፁ ኣሕዋት ክንወፅእ እቲ ደገ ክፉት እዩ እሞ፣ ኩላትና ንወንጌል ዘለና ሓላፍነት ክንዋፃእ፣ እቲ ደገ ክፉት ምዃኑ ከነዘኻኽር ንደሊ። ቀዳም ናይ ጸሎት ግዜን ናይ ቃል ኣምላኽ ግዜ ኣሎና። ሓደራኹም እዛ ቀዳም እዚኣ ኩልኹም ክትመጹ፣ ጽቡቕ ግዜና ነሕልፍ፣ ናይ ምጽንናዕ ግዜ፣ ናይ ፈውሲ ግዜ፣ ናይ ምንጋፍ ግዜ፣ ስለ ህይወትናን ሃገርናን ስለ ህዝብናን ስለዛ ከተማን ንጽልዮ ግዜ እዩ። ስለዚ ኩላትና ክንመጽእ ከተባብዓኩም ይደሊ። ሰንበት ኣብ 3 እብረ ከም ትርእይዎ እዩ ዘለና። ብግዜና ጥራይ ክንመጽእ ሓደራ ይብል ማለት እዩ። ሰዓት 9 ቀዳማይ ሽፍት፣ 11:30 ካልኣይ ሽፍት፣ ከምኡ እውን ሰዓት 5 ንመንእሰያት ዘተኮረ ኣለና። ኣብ ግዜ ኣጠቓቕማ ንእሽተይ ክብል ዝደሊ እንታይ እዩ፣ እዚ ቤተክርስትያን ብግዜ ብምጅማር ዝተመስገነ ቤተክርስትያን እዩ። ግን ኣብዚ ሒደት ግዜታት ከስተውዕል ከለኹ ግን ንእሽተይ ኣመጻጽኣና ጽቡቕ የለን ኣብ ግዜ ኣከባብራና እሞ፣ ስለዚ እቲ ቤተክርስትያን ኣብ ግዜኡ እንዳጀመረ ከብቅዕ፣ ንሕና ግን ዘርጠብጠብ እናበልና ንመጽእ። እዚ ጽቡቕ ባህሊ ኣይኮነን። ነቲ ዝጸናሐና ጽቡቕ ነገር ዘበላሹ ስለ ዝኾነ፣ እዚ ልቢ ክንብል ይግባኣና እዩ። ስለዚ ብግዜና ክንመጽእ ብፍቕሪ ኣምላኽ፣ እዚ ኣንደርላይን ክገብረልኩም ባህ ይብለኒ። ስለዚ be on time always። ስለዚ 11:30 እያ ትጅምር። 11:30 ሲ ፕሮግራምና ክንጅምር ኣብዚ ክንርከብ ክንክእል ኣለና። ኣምላኽ ይባረኩም። እዚ ከም ትገብርዎ እምነት ገይረ እየ ዝዛረብ ዘለኹ። ጎይታ የሱስ ይባረኽኩም። ናይ ሆምሴል ኣገልግሎትና ኣብ ኩሉ ቦታ ከከምቲ ዘለዎ እዩ ዘሎ። ስለዚ ኣብ 10 ቦታ ዝኸውን ሆምሴል ኣለና። ቀትሪ፣ ብምሸት፣ ዊክደይስ፣ ዊክኤንድስ ኣለና። ስለዚ ኣብ ዝጥዕመኩም ክትካፈሉ፣ ክተገልግሉ፣ ክትግልገሉ እቲ ገዛ ወይ ድማ እቲ ኣገልግሎት ክፉት እዩ። ስለዚ ንዓና መጺኹም ሕተቱና፣ ንሕና ድማ ኣሳይን ክንገብረኩም ንኽእል ኢና። እግዚኣብሔር ይመስገን። ክብርና ኣምላኽ ይኹን። ናይ ዙም ጸሎትና ሰሉስን ሓሙስን ናይ ምሸት ሰዓት 8 ዝጅምር ዝነበረና ሕጂ ምስ ኩሉ ኣገልግሎታትና ብዙሕ ኣብቲ ናይ ምሸት ስለ ዘለና ኣቴንዳንስና እንዳወሓደ ይመጽኡ። ኣክንዲ ናይ ምሸት ንገብራ ግን ኣብ ሰሙን ሓንቲ ግዜ ሰሉስ ኮይና እታ ጸሎት ጥራይ ክትከውን ን1 ሰዓት፣ ንግሆ ሰዓት 5:30 ጀሚርና ክሳብ ሰዓት 6:30 ን1 ሰዓት ዝኸውን ክንነቅሕ ኢና ማለት እዩ። ስለዚ ኤቭሪ ትዊስደይ ጥራይ ትኸውን። መቸም ንግሆ ከይጸለየ ዝወፍር ሰብ ኣሎ ኢለ ኣይሓስብን እየ። ስለዚ ንግሆ ሰሉስ ሰዓት 5:30 ናይ ዙም ጸሎት ክህልወና እዩ። በቲ ግዜ እቲ መጺና ኩላትና ዙምና ከፊትና ኣብ ቤትና ኮይና ጸሎትና ንካፈል። ጸጋ ተመሊእና፣ መንፈስ ተመሊእና፣ ንቤት፣ ንስራሕና፣ ንትምህርትና ክንወፍር ከለና ክንደይ ጽቡቕ ነገር እዩ እሞ ኩሉ ግዜ ሰሉስ እግዚኣብሔር ይመስገን ሰዓት 5:30 ንጅምር ክንጸሊ ንኽእል ኢና ማለት እዩ። ከምኡ እውን ኤቭሪ ፍራይደይ እውን ናይ ደቂ ኣንስትዮ እውን፣ ደቂ ኣንስትዮ ዘበልክን ጥራይ እያ ትምልከት እዚኣ። ኩልኽን ደቂ ኣንስትዮ ፍራይደይ ድማ ልክዕ ሰዓት 5:30 ክሳብ ሰዓት 6:30 ጸሎት ኣለክን። ስለዚ ኩሉ ግዜ ክትሓብራ እነግረክን ኢና። እዚኣ እውን ኣላትና ማለት እዩ። ኣምላኽ ይመስገን። ኣይ ቲንክ ተን ዘለዋኒ መደባት ብዛዕባ ተን ዝነበራ እዚአን እየን። መርዓ ኣብ ማእኸልና ኣሎና፣ እግዚኣብሔር ይመስገን። መቸም እዛ ዓመት እዚኣ ኣዚና ዝተባረኽናላ ዓመት እያ። ክልተ ሰባት ኣመርዒና፣ ክልተ ሰባት ድማ ኣሕፂና ኣለና። ሕጂ ሳልሳይ መርዓ ካብ ጽባሕ ሰንበት ሰሙን ዕለት 19 ናይ ሓውና ኣማኑኤልን ናይ ሓፍትና ሚርያምን መርዓ ክህልወና እዩ። እስኪ ንጎይታ ክብሪ ሃቦ። እግዚኣብሔር ይመስገን። ናይዚ ዓመት እዚ ሕፀን መርዓን ንእሽተይ ፍልይ ዘብሎ እንታይ እዩ? እቶም ኩሎም ዘሕፀናዮምን ዘመርዓናዮምን ካፕልስ ኣብ ማእኸልና እዩ እቲ ኩሉ ነገር ተኸናዊኑ፣ ኣምላኽ ይመስገን። እቶም ዝተሓፀዩ ካብ ማእኸልና እዮም። እቶም ዝተመርዓው ድማ ካብ ማእኸልና እዮም። ገነት ጥራይ ኢና ካብ ኣሜሪካ ስሒብና ኣምፂእናያ። ግን እቲ መርዓ ግን ኣብዚ እዩ ተኻይዱ። ኣማንን ሚርያምን እውን ካብ ማእኸልና እዮም። ኣብቲ ናይ ምሸት ናይ መንእሰያት ኣገልግሎት ኣብኡ እዮም ዝካፈሉ። ስለዚ ካብ ማእኸልና ድማ እዮም። ስለዚ ፍልይ ዝበለ በረኸት እዩ ዝኸውን ዘሎ ማለት እዩ። ነዞም ኣሕዋትና እታ ዝገብርዋ መርዕኦም ሕፅር ኣቢሎም እዮም ዝገብርዋ። ግን ንኩሉ ቤተሰብ ጴንኤል ምስኦም ክሕጎስ ንገሩልና ስለ ዝበሉ ንነግረኩም ኣለና። ኣብቲ መርዖም ዋላ እንተዘይተሳተፍና ግን ብጸሎት ንጎይታ ከነመስግን ምስኦም ክንሓብር ግን ዓዲሞምና ኣለዉ። ስለዚ ብጸሎት ንጎይታ ነመስግኖ፣ ብጸሎት እውን ንዘክሮም። ጎይታ ኩሉ ነገሮም ዝበለጸ ነገር ክገብር ምእንቲ እግዚኣብሔር ይመስገን። ኩላትና ኩሉ ግዜ ኣገልገልቲ ክንዕድም ከለና መፋነዊ ድማ ናይ ፍቕሪ ህያብና ንልግስ ኢና። ስለዚ ሎማዓንቲ ነገልጋሊና ዝኸውን እግዚኣብሔር ይመስገን ናይ ፍቕሪ ህያብና ክንህብ ድማ ብካሽ ተዳሊኹም ዝመፀኹም ብካሽ ክንህብ ንኽእል ኢና። እንተዘይኮነ እውን ደቢት መሽን ስለ ዘለና ብመሽን እውን ክንህብ ንኽእል ኢና። ኣምላኽ ይመስገን። ኣምላኽ ኣብዚሑ ይባረኩም። ስለ ሞባእን ዕሽርን ክንፅሊ ኢና ሕጂ ምስ ሓፍትና ኤዶ ኮይና። ቅዱስን ህያውን ዝኾንካ ኣምላኽና ነመስግነካ ኣለና። ስለዛ መዓልቲ እዚኣ ተመስገን። እግዚኣብሔር ወይ ስጉምቲ ሰብ ብእግዚኣብሔር ይጸንዕ ተባሂሉ ከም ተጻሕፈ ስጉምትና ናብዚ ዘቕናዕካ እስኻ ኣምላኽ ኢኻ እሞ ነመስግነካ ኣለና። ጎይታይን ኣምላኸይን ሕጂ ድማ ስለ ሞባእናን ዕሽርና ነጽሊ ኣለና። ኣምላኸይ ከምቲ ቃልካ ዝብሎ ካብቲ ዝቕበልሲ እቲ ዝህብ እዩ ዝባረኽ ዝበልካ ሕጂ ድማ በቲ ንህቦ ኣዚኻ ክትባርኸና ስለ ዝፈተኻ ነመስግነካ ኣለና። ብነገር ኩሉ ስምካ ዝተባረኸ ይኹን ብሽም የሱስ ኣሜን። ሞባእናን ዕሽርናን እንዳውፃእና ከለና እዚ ዊኬንድ እዚ ካብ ዓርቢ ጀሚሩ ንቤተሰብ ኣብ ዘተኮረ ናይ ቤተሰብ ኣገልግሎት እዩ ቀኒና። ዓርቢ ንወለድን ምስ ደቆምን ዘመልከተ ግሩም ዝኾነ ናይ ቤተሰብ ትምህርቲ ነይሩና። ኣዝዩ ዝሃንጽ ግዜ ነይሩና፣ እግዚኣብሔር ይመስገን። ትማሊ እውን ኣብ ሪቨራ ሆቴል ንኹሎም ኣብ ሓዳር ዘለዉ ሰባት፣ ጽምዲ ዝኾኑ፣ ንጽምዲ ንካፕልስ ዘመልከተ፣ ኣብ ሓዳር ንዘለዉ ዘመልከተ ጥዑም ዝኾነ ግዜ ኣሕሊፍና፣ እግዚኣብሔር ይመስገን። ወንደርፉል ታይም ነይሩና። ሎሚ እውን ናይ ምሸት ሰዓት 5 ዝቕጽል ኣብ ሪቨራ ሆቴል ክህሉ እዩ። እዚ ቅድሚ መርዓ ዘመልከተ ትምህርቲ እዩ ክወሃብ ማለት። ስለዚ ኩልና መንእሰያት ዝኾንና ወይ ከዓ ኣብ ሓዳር ዘያተና ሰባት ንዓና ዝምልከት እዩ። ስለዚ ሰዓት 5 ዝጅምር ኣብ ሪቨራ ሆቴል እዩ። እግዚኣብሔር ይመስገን፣ ፕሪመሬጅ ዝኾነ ትምህርቲ ኢና ክንመሃር ማለት እዩ። እዚ ንኹላትና መንእሰያት ዝኾንና ዘይተመርዓና ኣብዚ ክንመጽእ ዕዱማት ኢና ማለት እዩ። እግዚኣብሔር ይመስገን፣ ጎይታ ኣብዚሑ ይባርኽኩም። ሕጂ ቃል እግዚኣብሔር ንሰምዓሉ ግዜ እዩ ክኸውን። ኣምላኽ ይመስገን። ናይ እግዚኣብሔር ሰባት ኣብ ማእኸልና ክመጹ ከለዉ ብጣዕሚ ካብ እግዚኣብሔር ተቐቢሎም ስለ ዝመጹ፣ ነቲ ካብ ኣምላኽ ተቐበልዎ ንምስማዕ ምድላው ብጣዕሚ ካባና የገድስ እዩ። እግዚኣብሔር ይመስገን። ኣሜን ዶ? ኧረ ኣሜን ዶ? ያ፣ ምኽንያቱ ኣምላኽ ንዓና ኣድረስ ገይሩ ብኦም ሓሊፉ ስለ ዝዛረበና ማለት እዩ። ስለዚ ኣብ ማእኸልና ናይ እግዚኣብሔር ሰብ ንነዊሕ ዓመት ንእግዚኣብሔር ዘገልገለ ፓስተር ዶክተር ኣሳየህን በርሀ እዩ ኣብ ማእኸልና ዘሎ። ዶክተር ኣሳየህን በርሀ ንጎይታ ካብ ዝፈልጥ ከባቢ 54 ዓመት ገይሩ ኣሎ። ኣብ ኣገልግሎት ድማ ንልዕሊ 49 ዓመት ዝኸውን ድማ ንጎይታ እናገልገለ ዝጸንሐ ናይ እግዚኣብሔር ሰብ እዩ። ኣብ ኢትዮጵያ፣ ኣብ ኬንያ፣ ኣብ LA ብመሪሕነት ንጎይታ ዘገልገለ ናይ እግዚኣብሔር ሰብ እዩ። ሕጂ ድማ ኣብ ኮሎራዶ፣ ኣብ ዴንቨር ኣብኣ እዩ ዝነብር ዘሎ። መጽሓፍቲ ብምጽሓፍ ነገልገልቲ፣ ንፓስተራት፣ ንመራሕቲ ቤተክርስትያን፣ ንሰሚናራት ኣብ ምሃብ ይርከብ። እግዚኣብሔር ይመስገን። ስለዚ እዚ ናይ ኣምላኽ ሰብ ኣብ ማእኸልና ሎማዓንቲ ክህሉ ንዓና ዓቢ በረኸት እዩ። እግዚኣብሔር ይመስገን። ኣሜን ዶ ክሰምዕ? ስለዚ ደድሕረይ ከምዚ በሉ፣ ኣታ ናይ ኣምላኽ ሰብ በሉ፣ ብምምጻእኻ ጽቡቕ ገበርካ። ካብ እግዚኣብሔር ዝተቐበልካዮ ካባኻ ክንሰምዕ ድማ ኣብዚ ኣለና። ክብሪ ንኣምላኽ ይኹን። ዶክተር፣ ጎይታ ይባርኽካ። ከመይ ውዒልኩም? እግዚኣብሔር ይመስገን። ጎይታ ጥዑም ኣምላኽ እዩ። ስለዚ እግዚኣብሔር ስለ ዝሃበና ዕድል ድማ፣ ስለ ዝሃበኒ ዕድል ጎይታ ብጣዕሚ እየ ዘመስግኖ። I can see ቤተክርስትያንና ብኩሉ መገዲ ጎይታ እንዳዓበያ ስለ ዝመፀ ብጣዕሚ ባህ ኢሉኒ ኣሎ። ካብ ኩሉ ብላዕሊ፣ ካብዚ ኣገልግሎት፣ ካብ ገለመለ፣ ካብኡ ዝሓለፈ ነገር ኣነ ሕጂ እንታይ ተባሪክካ ከይድካ እንተኢልኩምኒ፣ ናትኩም ዕቤት ርእየ ብጣዕሚ ባህ ኢሉኒ። ብህዝቢ ብዝሓት እንዳበዛሕኹም ከይድኩም። ናይ ሎም 10 ዓመት ከምዚ ኣይነበረን። ፕሮባብሊ ሓንቲ ስላሽ ትኸውን ዝነበርናዮ ብዙሕ ኣይነበረን እቲ ህዝቢ። ሕጂ ግን እንዳበዛሕኹም ጎይታ እውን እንዳባረኸኩም ከይድ ኣሎ። እግዚኣብሔር ይመስገን። እሙን ፓስተር ድማ ጎይታ ስለ ዝሃበኩም ድማ እግዚኣብሔር ስሙ ተባረኸ ይኹን። ብጣዕሚ ዝገርም እዩ። ንህዝቢ በረኸት ዝኸውን፣ ከምዚ ናይ መንፈስ ቅዱስ ውህብቶ ከም ዝህብ ጎይታ ንህዝቢ፣ እግዚኣብሔር ድማ ናይ ሰባት ውህብቶ ድማ ይህብ እዩ። ስለዚ እሱ ሪኮግናይዝ ምግባር ብጣዕሚ ኣድላዪ እዩ። እቲ ተዋህበኩም ውህብቶሲ ብስርዓት ተጠቒምካ ንጎይታ ክብሪ ምጥቃም ብጣዕሚ ኣድላዪ እዩ። ናይ ሰባት ውህብቶ ዓብዪ ነገር እዩ። ናይ ቤተክርስትያን ፓስተር፣ ናይ ቤተክርስትያን ሽማግለታትና ውህብቶታት እዮም እሞ ጎይታ ክነመስግን ይግበአና እዩ ክብለኩም እደሊ። ብሩኽ፣ ብጣዕሚ በረኸት፣ ብጣዕሚ ጎይታ ይባርክካ። ብዙሕ ነገርካ ደስ ይብል። እቲ ማስታወቂያኻ፣ everything was so clear። ብጣዕሚ ደስ ይብል። ብጸጋ ዝተቐመመ እዩ። ካብ ኩሉ ብጣዕሚ ዝተንከፈኒ ግን ነተን ኣደና ኣብቲኣ ክተፋልጠን ከለኻ ኣተን ኢልካ ምባልካ ብጣዕሚ ባህ ኢሉኒ። Because that's exactly the culture. መብዛሕትኡ ኤርትራውያን ኣደታት ዝኾና ዕድመን 75 80 ዓመት ዝኾና ሲ ኣንቲ ኢልካ ምባል ሲ ብጣዕሚ ነውሪ እዩ ብሓቂ። ባህልና እውን ኣይኮነን። This is not our culture. ስለዚ ሲ ጎይታ ይባርክካ። እዚ ዓይነት ካልቸር እንደገና ሪቫይቭ ስለ ዝገበርካ እዩ ደስ ኢሉኒ። ንዓበይቲ ሰባት ኣንቱ እዩ ዝበሃል። ኣንትን ኣደና እዩ ዝበሃል እምበር ኣንቲ ኢልካ ኣይፋለጥን። ነውሪ እዩ። ስለዚ ሲ ካባኻ ምስማዐ ድማ ደስ ኢሉኒ ብጣዕሚ። ጎይታ ይባርካ። It's wonderful. እግዚኣብሔር ይመስገን። ስለዚ ናይ ጎይታ ቃል ክንርኢ ኢና። ሕጂ ናብ ጎይታ ቃል ስለ ዝንኸይድ ኩላትና ሃዲእና ኢና ክንሰምዕ ማለት። ምክንያቱ ቃል ኣምላኽ ብጣዕሚ ክቡር እዩ። ኣነ ዝዓበኹሉ ዘመን ብጣዕሚ ሃይ ሪቨረንስ ዘለዎ ንጎይታ ቃል ሲ እንዳተንቀጥቀጥና ኢና ንሰምዕ ማለት ሲ ስቕ ኢልና ካዥዋል ኣይንሰምዕን ኢና። ስለዚ ከምዚ ስፔክታተር ኮይንኩም ሲ ካዥዋል ኣይትቀመጡ ማለት እዩ። ቃል ኣምላኽ ክትሰምዕ ከለኻ ኩሉ ሻዕ ሲ ተቆናጢጥካ ኢኻ ትቕመጥ፣ ብፍርሓት ብምንቅጥቃጥ እምበር። ምክንያቱ ጎይታ እንድዩ ዝዛረብ ግዲ። ያ፣ ስለዚ ሕጂ ከምቲ ትማልን ቅድሚ ትማልን ዝህቦ ዝነበርኩ ሰሚናር ኣይኮንኩን ዝህቦ ዘለኹ። It's going to be a message፣ መልእኽቲ እዩ። ስለዚ መልእኽቲ ኣምላኽ ስለ ዝኾነ ብብዙሕ ፍርሓት ክንሰምዕ ይግበና ኢለ እየ ዝኣምን። እና ጎይታ ይባርክኩም። እግዚኣብሔር ይመስገን። ስለዚ ንእሽተን ቤተሰብ እዩ ዘለኒ፣ ክልተ ደቂ ኣለውኒ፣ ሓንቲ ሰበይቲ ኣላትኒ። ጎይታ ይባርካ። 38 ዓመት ዳርጋ ገይርና ኣለና ብመርዓና፣ ብሓንሳብ ካብ ዝጸናሕናዮ። ኣብ ቤት ኣምላኽ እያ ዓብያ። ብዘመና ብምሉእ ቤት ኣምላኽ ተገልግል ኣላ፣ ሕጂ እውን ተገልግል ኣላ። ፕሮፌሽናል ሰበይቲ እያ። ዝኾነ ኮይኑ ግን ሰሪሓ ኣይትፈልጥን ብስራሕ ኣንጻር እንተሪኢኹሞ። ሆም ሜከር እያ፣ ገዛ እያ ትሰርሕ ዘላ። ንፓስተራት ደቂ ኣንስትዮ ንዕአን ብዙሕ ሚኒስትሪታት ኣለዋ፣ ዝተፈላለዩ ዓድታት። ምሳይ ኮይና እውን ተገልግል። እግዚኣብሔር ይመስገን፣ ደቅና እውን ኣገልገልቲ እየን። እግዚኣብሔር ጥዑም ኣምላኽ እዩ። ስለዚ ደቂ ደቂ እውን ኣለዋኒ። ዕድመ ውሒጠ ኣለኹ፣ ደሓን እየ፣ ባትሪ ውሒጠ እየ ደሓን። ምንም ተቐጠንኩ ክስታይ ከይመስለኩም ማለት እየ። ቆልዓ ከይመስለኩም። ሲኒየር እየ፣ ደንበኛ ሲኒየር። ዝገርም እቲ ናይ ጎይታ ጸጋ ግን እስካዕ ሕጂ ሓይሊ እንዳሃበ፣ ጸጋ እንዳሃበ ኣብ ቤት ኣምላኽ ኣገልግል ኣለኹ። ፕሮባብሊ ዝቕጽል ዘሎ ዓመት 50 ዓመተይ ብኣገልግሎት፣ ሙሉእ ግዜ ኣገልግሎተይ ካብ ዝህብ 50 ዓመተይ ክመልእ እየ ኔክስት ይር። እግዚኣብሔር ይመስገን። ጎይታ ጥዑም ኣምላኽ እዩ። ናብ ቃል ኣምላኽ ኢና ክንኸይድ። ስለዚ ቃል ኣምላኽ፣ I know ጠጠው ኢልኩም ኣለኹም፣ ነዊሕ ክስታይ ኢና ኣምሊኽና። ዝኾነ ኮይኑ ግን ፓስተርና ከንብበልና እዩ። ኩላትና ሓንሳእ ንላዕሊ እሞ ሓንቲ ጥቕሲ ኢና ክነንብብ። ሓደ መጽሓፍ ሙሉእ ኢና ክንርኢ። ሓደ መጽሓፍ ሙሉእ ማለት፣ I don't know፣ ብሕደት ግዜታት ክንድዚ ዝኣክል ሓደ መጽሓፍ ሙሉእ ምርኣይ ብሓንቲ መልእኽቲ ከቢድ እዩ። ምናልባት እዛ ባትሪ እንዳተወደት ይመስለኒ፣ I don't know፣ ክስታይ እንተገይርኩምዋ ይቆራረጽ ኣሎ። ዝኾነ ኮይኑ ግን ፓስተርና ከንብበልና እዩ። Thank you. እሺ፣ thank you. ስለዚ ሚልክያስ እቲ ናይ መወዳእታ መጽሓፍ፣ እቲ ናይ መወዳእታ መጽሓፍ ሚልክያስ ምዕራፍ 4 ቁጽሪ 2 ዘላ ቁጽሪ ፓስተር ከንብበልና እዩ እሞ ብኣ እውን ክጽልየልና እዩ ማለት እዩ። ምዕራፍ 4 ቁጽሪ 2። ራይት። ትንቢተ ሚልክያስ ምዕራፍ 4 ቁጽሪ 2 ሱስ ኣንብቦ እየ። ንኣኻትኩም ስመይ ትፈርሁ ግና፣ ጸሓይ ጽድቂ ክትበርቀልኩም እያ፣ ምድሓን ከኣ ኣብ ኣኽናፉ። ንስኻትኩም ድማ ክትወጹን ብተይ ደንበ እንድሩን ኢኹም። ኩላትና ንጸሊ። ቅዱስ ኣቦ፣ ደጊምና ነመስግነካ ኣሎና በዚ ረፍዲ እዚ ኣብ ቅድሜኻ ድማ ስለ ዝኣከብካና። ንኣኻ ክነመስግን፣ ክነኽብር፣ ናብ ጸጋ ዙፋንካ ክንቀርብ እዚ ዕድል ስለ ዝረኸብና ነመስግን። ሕጂ ድማ ብቕዱስ ቃልካ ጌርካ ክትዛረበና፣ ወኣምላኽ ንልቢ ነፍሲ ወከፍና ድምጽኻ ክትልእኸልና፣ ክትምዕደና፣ ክተቕንኣና፣ ክትግስጸና፣ ክትዛረበና፣ ብባርያኻ ንስኻ ክትሓልፍ ብኢየሱስ ክርስቶስ ስም ንልምነካ ኣሎና። እዚ ቤት እዚ እግዚኣብሔር ኣቦዬ ክብርኻ ይምልኣዮ፣ ህልውናኻ ይምልኣዮ። ሕጂ እውን ንስኻ በይንኻ ልዕል ልዕል በል፣ ክበር። ብጎይታ ብክርስቶስ ኢየሱስ ስም ኣሜን። ኣሜን። ጎይታ ይባርኩም። እቲ ናይ ኣምሓርኛ ቃል እንታይ ይብል ሲ? ነገር ግን ስሜን ለምትፈሩት ለእናንተ የጽድቅ ብርሃን፣ የጽድቅ ፀሐይ ትወጣላችኋለች፣ ፈውስም በክንፎቿ ውስጥ ይሆናሉ። እናንተም ትወጣላችሁ፣ እንደ ሶባ እምቦሳም ትፈነጫላችሁ እያ ትብል። ንዓኹም ንኣምላኽ ትፈርሑ ሰባት ሲ ናይ ጽድቂ ፀሓይ ክትወፀልኩም እያ። ሕጂ እዛ ናይ ጽድቂ ፀሓይ ትብል ኣንደርስኮር ግበርለይ እሞ ኣስምሩለይ እሞ ዳሕራይ ክመጻ እየ። ዝጠለቐ ሓሳብ ስለ ዘለዎ ምስ ተዳሓዘ ዳሕራይ ክንሪኣ ኢና ማለት እዩ። ስለዚ እቲ ሓሳብና፣ እቲ ሰንትራል ሓሳቡ እዚ እዩ። ናይቲ መጽሓፍ ጠቕላላ ሰንትራል ሓሳብ፣ ማእኸላይ ሓሳባ እዚኣ እያ። እዛ መልእኽቲ እዚኣ ናይ ሚልክያስ መጽሓፍ ኣየናይ እዩ እቲ ማእኸላይ ሓሳቡ እንተ ኢልኩምኒ፣ እዛ ምዕራፍ 4 ቁጽሪ 4 ዘላ ሓሳብ እያ እታ ሰንትራል ሓሳቡ። ስለዚ ነዚ ምኽንያት ኢና ኣንቢብናዮ። ቅድሚ ብዙሕ ምኻድና፣ ሓደ ሓደ ነገራት ክዛረብ ኣለኒ። መጀመርታ እዚ መልእኽተኛ እዚ፣ እዚ ነቢይ እዚ ሚልክያስ እዩ ዝበሃል። ናይቲ ስሙ ትርጓሜ ድማ እንታይ ማለት እዩ? ናይቲ ስሙ ትርጓሜ መልእኽተኛ እዩ ማለት እዩ። ማይ መሰንጀር ማለት እዩ። ሰብ እዚ ግን መልእኽተኛ ከም ዘይኮነ ዳሕራይ ጀስቲፋይ ክገብሮ እየ። ኣይኮነን። ሪል መሰንጀር፣ ሪል ሓቂ መልእኽተኛ እዩ ዝተባህለ ሰብ እሱ ኣይኮነን። ካሊእ ሰብ ኣሎ። ናይ ፀሓይ ብርሃን ክወፀልኩም እያ ዝብል ቃል ምስኡ እውን ተዳሓዘ ስለ ዝኾነ ካሊእ መልእኽተኛ ከም ዝኾነ ዳሕራይ ጀስቲፋይ ክገብሮ እየ ማለት እዩ። ሓሳበይ ክገልፃ እየ ዳሕራይ። ዝኾነ ኮይኑ ግን መልእኽተኛ እዩ ማለት እዩ ሚልክያስ ማለት። ኩሉ ሻዕ ኣብ ሓደ ፖድየም ጠጠው ክብል ከለኹ፣ ኤኒ ፑልፒት ጠጠው ክብል ከለኹ፣ ክልተ ሓሳባት ናብ ኣእምሮ ይመጽእ ማለት። ሰበኽቲ ዝኾንኩም እውን ከምኡ ክትሓስቡ ይግባእ ኢለ እየ ዝኣምን። ሓደ እንታይ ይብል ንርእሰይ፣ "I am not the messenger" እዩ። መልእኽተኛ ኣይኮንኩን ይብል። መልእኽቲ እውን ኣይኮንኩን። I am not the message, I am not the messenger either። ክልቲኡ እውን ኣይኮንኩን። መልእኽተኛ እውን ኣይኮንኩን። መልእኽቲ እውን ኣይኮንኩን። መልእኽቲ ንምዃን ብቑዕ ክሳይ የብለይን። ጨሪሱ ዝብላዕ የብለ፣ ዝሰይ የብለ፣ ካባይ ዝወፅእ ነገር የለ፣ ወላ ሓንቲ የብለይን። በይና I'm just a vessel። እንታይ ደኣ ጎይታ መልእኽቱ ከተሓላልፍ ምእንታን ጠጠው ዘበለኒ ሰብ እምበር I don't have any message። መልእኽቲ ኣይኮንኩን ማለት፣ መልእኽተኛ እውን ኣይኮንኩን። ኣክቹዋሊ መልእኽትን መልእኽተኛን ዝኾነ ጎይታ የሱስ ክርስቶስ ጥራሕ እዩ። The message and the messenger is Christ himself። እቲ መልእኽተኛይ እተባሃለ ጎይታ የሱስ ክርስቶስ ስለ ዝኾነ፣ ስለዚ መልእኽትን መልእኽተኛን ጎይታ የሱስ ክርስቶስ ጥራሕ እዩ። ናትኩም ልቢ ክሳይ ክገብር ኣይኽእልን እየ፣ ኩርኩር ኣይኽእልን እየ፣ ክዛረበኩም ኣይኽእልን እየ። ፐርሰናል ብዝኾነ መገዲ ኣብ ገዛኹም ኣድሬስ ክገብረኩም ኣይኽእልን እየ። I don't have any message. I am not a messenger either። መልእኽትን መልእኽተኛን ዝኾነ ግን ጎይታ እዩ። ናተይ ስራሕ እንታይ እያ እንተ ኢልኩምኒ፣ ሓደ ነገር እዩ ዝገብር። I just want to display it። ሓንቲ ነገር ዝገብራ ናተይ ሓላፊነት እንታይ እያ? እቲ መልእኽትን መልእኽተኛን ዝኾነ ጎይታ ምግላጽ፣ ኤክስፓውንድ ምግባር፣ ንዕኡ ምሳኹም ምርኻብ፣ ዓይኒ ንዓይኒ ምስ ተረኣኹም፣ ኣይቦል ቱ ኣይቦል ምስ ተራኸብኩም፣ ኣብ መንጎኹም፣ ኣብ መንጎ ጎይታን ኣብ መንጎኹምን ዘሎ ሃኒሙን ምእንታን ክቕጽል፣ ኣነ ሸዓ ግዜ I will have to diminish። እንዳንኣስኩ ክኸይድ ኣለኒ፣ ካብቲ ቦታ ዘወር ክብል ኣለኒ። ዓይኒ ንዓይኒ ክትረኣዩ ጥራሕ እዩ ናተይ ስራሕ። ከምኣ ምስ ኾነት I will have to diminish። እንዳንኣስኩ፣ እንዳጠፋእኹ፣ እንዳደብዘዝኩ ክኸይድ ኣለኒ። ኣለበለዚያ the moment I try to overshadow him፣ ኣብ መንጎኹምን ኣብ መንጎ ጎይታ እንተ ደኣ ኣትየ፣ ክብሪ ኣምላኽ ክወስድ እንተ ደኣ ደልየ፣ then ወይለይ ንዓይ። ሸዓ ግዜ ናይ ጎይታ ኢድ ኣብ ልዕለይ ከም ትኸብድ ፈልጥ እየ። I know that። ፈልጥ እየ ብስርዓት። ስለዚ I'm not the message, I'm not the messenger either። መልእኽትን መልእኽተኛን ዝኾነ ጎይታ ንዓኹም ዲስፕለይ ምግባር እያ። ምስ ተራኸብኩምዎ፣ ዓይኒ ንዓይኒ ምስ ተጋጣጠምኩም፣ ሃኒሙን ኣብ መንጎኹም ምስ ተፈጠረ፣ ዳሕራይ ኣነ I will have to diminish። ከማይ ዝገብር ማለት እዩ። እግዚኣብሔር ይመስገን። ስለዚ ናይቲ ስሙ ትርጓሜ እንታይ ኢልና ኣለና? መልእኽተኛ እዩ ማለት እዩ። ዝኾነ ኮይኑ ግን መልእኽተኛ እሱ ኣይኮነን ማለት እየ። ዳሕራይ ጀስቲፋይ ክገብሮ እየ ኢለኩም ኣለኹ። ካልኣይ ነገር ክዛረብ ዝደሊ፣ እቲ ዝተፃሓፎ ዘመን ኣየናይ ዘመን ነይሩ እንተኢልና፣ ይነዋት እዚ መፅሓፍ እዚ ሚልክያስ ከምቲ መፅሓፍ ቅዱስና እንርእዮ ብሉይ ኪዳን ናይ መወዳእታ መፅሓፍ ገይሮም እዮም ኣቐሚጦም። I don't know why። ከመይ ገይሮም ከም ዘቐመጥዎ፣ I think ዘይምስትውዓል ዘለዎም ሰባት ክኾኑ ከለዉ ኣለዉ ኢለ እየ ዝኣምን። ክቕመጥ ኣይብሉን ኣብዚ ቦታ። ኣበይ ክቕመጥ ዝግባእ? ኣብ መንጎ እዝራን ኣብ መንጎ ነህምያን መፅሓፍቲ፣ ኣብተን ክልተ መፅሓፍቲ ማእኸል ዘሎ መፅሓፍ እዩ እዚ። ክቕመጥ ዝግብኦ ነበረ ዘመን ሽዑ ግዜ እዩ። መዓዝ እዩ ተፅሒፉ እንተኢልኩምኒ፣ ብ448 ዓመተ ዓለም እና 445 ዓመተ ዓለም ኣብ መንጎን ዘለዋ፣ 458, between 458 and 445 BC፣ ኣብኣ ማእኸል እተፃሓፈ መፅሓፍ እዩ። ኣብ መንጎ እዝራን ኣብ መንጎ ነህምያን መፅሓፍቲ እተፃሓፈ መፅሓፍ ስለ ዝኾነ ኣብ ዘይቦትኡ እዩ ተቐሚጡ ዘሎ ክብለኩም እየ። ስለዚ እዚ እውን ምፍላጥና ብጣዕሚ ኣድላይ እዩ። ኣርባዕተ መተሓሳሰቢ ኣለኒ። ስለዚ መሳሰብያ እየን እዚአን። ብጣዕሚ ከበድቲ ዝኾና መተሓሳሰብያ ብፅን ኢልኩም ክትሰምዑኒ ይግባእ። ንመእተዊ ጥራሕ ተዘይኮነ የግድና ክንሰምዐን ዝግበአና ነገራት ስለ ዝኾና ኣርባዕተ ነገራት ኣለዋ። ሓደ፣ እዚ ናይ መልእኽቲ እዚ ኣድማስ፣ ሆራይዘኑ፣ እስካ ክንደይናይ ይኸይድ እንተ ደኣ ኢልኩምኒ፣ ነዛ ቤተክርስትያን እዚኣ ፓርቲኩላርሊ ተዋህበ መፅሓፍ ኣይኮነን፣ ተዋህበ መልእኽቲ ኣይኮነን። I'm sorry። ግሎባል ዝኾነ፣ ዓለም ኣቀፍ ዝኾነ ይዘት ዘለዎ መፅሓፍ እዩ። ስለዚ ትሕዝትኡ ሲ ዓለም ብምሉእ ክሰምዖ ዝግባእ መልእኽቲ እዩ፣ including this church። ናትኩም ቤተክርስትያን እውን፣ እዛ ቤተክርስትያንና እውን ክትሰምዓ ዝግባእ መልእኽቲ ስለ ዝኾነት እምበር፣ ነዛ ቤተክርስትያን እዚኣ ፓርቲኩላር ዝኾነት መልእኽቲ ኣይኮነትን ክብለኩም እየ። መልእኽቱ ሰፊሕ እዩ፣ ኣድማሱ ሰፊሕ እዩ፣ ግሎባል ዝኾነ መልእኽቲ ስለ ዝኾነ ሓደ እሳ እያ። ካልኣይ ነገር ድማ ኣብ መፅሓፍ ቅዱስ እንረኽቦ ቃል ወይም ኣረፍተ ነገር ወይም ድማ ፓራግራፍ፣ ኣንቀፅ፣ ኩሉ there can only be one interpretation። ሓንቲ ትርጉም ጥራሕ እያ ክትወሃባ ዝግባእ። When it comes to application ግን multifaceted ዝኾነ ኣፕሊኬሽን ክህልዎ ክእል እዩ። ንፓስተር ብዝዛረቦ መገዲ ንዓይ ከይዛረበኒ ክእል እዩ። ንዓይ ዝዛረበኒ መገዲ ንፓስተር ከይዛረቦ ክእል እዩ። ንኹላትና ኣድሬስ ዝገብር ኣፕሊኬሽን ክህልዎ ክእል እዩ። ኢንተርፕሪቴሽን ግን፣ እታ ትርጉም ግን ሓንቲ ትርጉም ጥራሕ እያ ክትህልዋ ዝግባእ። ነዚ ምኽንያት እዩ መብዛሕትና መምህራን ክንኸውን ዘይንኽእል፣ ሰበኽቲ ክንኸውን ዘይንኽእል። ዋይ? ጥንቃቄ ዘድልዮ ስለ ዝኾነ። ኩሉ ሰብ ከም ዝደለየ ክትርጉም ኣይኽእልን እዩ። There is only one interpretation for every single word, every sentence, every paragraph። እዚኣ ክንፈልጥ ይግበአና። ኣፕሊኬሽን ላይ ክንመጽእ ከለና ግን፣ ኣብ ህይወትና ክነዛምዶ ከለና ግን፣ ንኹሉ ሰብ በብኣድራሽኡ ጎይታ ዝዛረብ ኣምላኽ ስለ ዝኾነ፣ ንኹላትና ዝዛረበሉ መልእኽቲ ኣሎ። እታ ኢንተርፕሪቴሽን፣ እታ ትርጉም ግን ሓንቲ እያ። ጥንቃቄ የድልዩ ማለት። ባይብል ስተዲ ክተጽንዑ ከለኹም፣ you have to be very careful። ስቕ ኢልካ ኣይትርጎምን እዩ፣ ከም ደለኻዮ ኣይትርጎምን እዩ። Don't read into the Bible. Read the Bible. ናብ መጽሓፍ ቅዱስ ኣይንበብን እዩ። ናይ ርእስኻ መነጽር ሒዝካ፣ ናይ ርእስኻ ባያዝ ሒዝካ፣ ፕሪኦኩፓይድ ዝኾነ ሓሳብ ሒዝካ ናብ መጽሓፍ ቅዱስ ክተንብብ ኣይትኽእልን ኢኻ። Read the Bible. Don't read into it. እንታይ ደኣ? ናይ ርእስኻ ሓሳብ ሒዝካ ምትርጓም ኣይትኽእልን ኢኻ። You can't. እዞም ዘርባዕባዕ ዝብሉ ዘለዉ ሰበኽቲ ኣብ ዓለምና ንሰምዖ፣ ኣብ ኢትዮጵያ ንሰምዖ ዘለና ከምኡ ኣይግበርን እዩ። You cannot interpret the Bible as you want it. ክብለካ ክትብሎ ዝደለኻዮ ሓሳብ ከጽንዐልካ ምእንታን ትዛረቦ ቃል ኣይኮነን። You have to be very, very, very careful. ሳልሳይ ነገራት ድማ ካህናት፣ ኣብዚ ቦታ ኣድሬስ ዝተገበሩ ሰባት፣ እዚ መልእኽቲ ዝተዋሃቦም ሰባት ንካህናት እዩ ተጽሒፉ። ብሓቂ እውን በቲ ዘመንቲ ዝነበሩ ናይ እግዚኣብሔር ቤት ኣገልገልቲ ዝነበሩ ካህናት እዮም። ስለዚ ሓቂ እውን ንዖም ፕራይመርሊ እተፃሓፈ ንዖም እዩ። ባት ብኻልእ ወገዲ ክትሪኦ ከለኻ ሓድሽ ኪዳን ክንመፅእ ከለና ንስኹም ናይ እግዚኣብሔር ካህናት ኢኹም ስለ ዝተባሃልና ብክርስቶስ ምኽንያት ኣብቲ ናይ ለዋውያን ነገድ እኳ እንተዘየለናሉ፣ ነገር ግን ብክርስቶስ ምኽንያት ናብቲ ናይ ለዋውያን ዝነበረ ክህነት ስለ ዝኣተና ናይ ንጉስ ካህናት ስለ ዝተባሃልና ኣድሬስ ዝተገበረ ንዓና እዩ። ብቀጥታ ኩላትና ዝምልከተና ነገር እዩ። እዚ መልእኽቲ እዚ ዘይመልከቶ ሰብ የለን ማለት እዩ። ብክርስቶስ እንተ ደኣ ኮይንኩም የግዲ ይምልከተኩም እዩ ማለት እዩ። ራብዓይ፣ እዚ መፅሓፍ እዚ ከቢድ መፅሓፍ እዩ። መልእኽቲ እውን ከቢድ እዩ። ዝኾነ ኮይኑ ግን ዝገርመኩም ነገር፣ ብጣዕሚ ደስ ዝብለካ ነገር ግን እዚ መፅሓፍ እዚ ብቃል ኪዳን እተኣሰረ መፅሓፍ እዩ። ሓሙሽተ ቃል ኪዳናት ኣለዋ እተገለፃ። እዚአን ሓሙሽተ ቃል ኪዳናት ክገልፀን ንደሊ። ሓደ፣ ናይ መጀመርታ ቃል ኪዳን it is a covenant of Levi፣ ናይ ለዋውያን፣ ንለዋውያን ተዋሃበ ቃል ኪዳን ኣሎ። ምዕራፍ 2 ካብ ቁፅሪ 5 እስካዕ 9 ዘሎ ንለዋውያን ተዋሃበ ቃል ኪዳን እዩ። ካልኣይ ቃል ኪዳን ድማ it is a covenant of the fathers፣ ናብ ኣቦታት ተዋሃበ ቃል ኪዳን ድማ ኣሎ። ምዕራፍ 2 ቁፅሪ 10። ሳልሳይ፣ there is a covenant of marriage፣ ንመርዓ ንሓዳር እተዋሃበ ድማ ቃል ኪዳን ኣሎ። ምዕራፍ 4 ቁፅሪ 14። ራብዓይ፣ there is the messenger of the covenant ዝብል ድማ ናይ ቃል ኪዳን መልእኽተኛ እተባሃለ ድማ ኣሎ። ክገልጸ ኢለኩም ኣለኹ። ምዕራፍ 3 ቁፅሪ 1 ተጠቒሱ ኣሎ። ንዕኡ ፓርቲኩላርሊ ንዕኡ ስለ እዩ እተዘረበ ቃል ኪዳን ኣሎ። ምዕራፍ 3 ቁፅሪ 1። ሓምሸይቲ ድማ there is a covenant of love፣ ናይ ፍቕሪ ቃል ኪዳን ድማ ኣሎ ዝተገለጸ ማለት እዩ። ናይ ፍቕሪ ቃል ኪዳን ኣሎ። ምዕራፍ 1 ካብ ቁፅሪ 2 እስካብ ቁፅሪ 5 ዘለዋ ሓሳባት ክንሪኦ ንኽእል ኢና ማለት እዩ። ስለዚ ከቢድ መፅሓፍ ኢለኩም ኣለኹ። ብጣዕሚ ባህ ዝብለካ ግን እቲ ኣምላኽ መቸም ምሕረተኛ ኣምላኽ ስለ ዝኾነ፣ ሓደ ናተይ ፕሮፌሰር ነይሩ፣ ሕጂ እውን ብሂወት ኣሎ። ጎርደን ፊ ይበሃል። ብጣዕሚ ዝገርም ሰብ እዩ። ኣብ ዓለም ቶፕ NIV ክትብሉ ከለኹም you're talking about sweet authority፣ ዋና ናይቲ ትርጉም ጠቕላላ ክስታይ ዘካየዶ ጎርደን ፊ እዩ። He's just classic፣ ዝገርም ሰብ እዩ። ሓደ ግዜ ብዙሕ መፅሓፍቲ ፅሒፉ ኣሎ፣ ግን ኣብቲ ሓደ መፅሓፍ፣ መብዛሕትኡ ከቢድ መፅሓፍቲ እዩ ዝፅሕፍ። ሓዲኣ መፅሓፍ ግን very interesting መፅሓፍ ኣለዎ። እንታይ ኢሉ ሲ፣ God doesn't have to do anything because he's God, but he does it anyway because he's gracious። ሰሚዕኹም እንዶ? ኣብዚ ዕልል እንተዘይበልኩም ሲ ኣብ ካሊእ ነገር ኣይበሃልን እዩ። ብሓቂ ብእውነት እግዚኣብሔር ሲ ኣምላኽ ስለ ዝኾነ ምንም ነገር ክገብር የብሉን ምስ በለ ድማ ግን ይገብሮ፣ ምኽንያቱ ግሬሽስ ስለኾነ፣ ጸጋ ዝመልኦ ኣምላኽ ስለ ዝኾነ። ኣማ እንድያ ዝግበአና ዲዘርቭ ንገብሮ ነገር እኳ ስለ ዝኾነ እኳ ኣይኮነን። ጸጋ እተመልኦ ኣምላኽ ስለ ዝኾነ፣ ምሕረት ዘለዎ ኣምላኽ ስለ ዝኾነ፣ ኢቭን ከፊልኩም ምስማዕኩም እኳ ጸጋ እዩ። ከፊለ ክሰምዐሉ ዘይኽእል ግዜ ነይሩ፣ I can assure you። ኣብ ወንበር ከፍ ክብል ዘይኽእለላ ግዜታት ነይራ። 2007 ኣብ ቫንኮቨር ንኣገልግሎት ከይደ ሆስፒታል ዝኣተኹሉ ግዜ I couldn't። ድሕሪ ሆስፒታል ምስ ወፃእኹ ድሕሪ ወርሒ ኣብ ገዛይ ምስ ተመለስኩ ኣብ ሶፋ ከፍ ክብል ኣይከኣልኩን። I just couldn't። ንሓንቲ ደቂቃ እኳ ከፍ ክብል ኣይኽእል። እቲ ከፍ ምባልና እኳ ጸጋ እዩ። እቲ ምብላዕና፣ ምስታይና፣ ምርኣይና፣ ምሕሳብና፣ in fact ንዓይ፣ you know what፣ ንምሳሌ እዩ ዝብለኩም፣ ኣብ መንጎና ጎይታ ክፈውስ መቸም ይኽእል። ኣነ እውን ናይ ፈውሲ ምልክት እንድየ፣ ተፈዊሰ እየ፣ ተፈዊሰ እየ። ሓሙስ ሆስፒታል ኣትየ፣ ዓርቢ ሰርጀሪ ተገይሩ፣ ተስፋ ቆሪፆም ኣእዳዎም ኣልዒሎም፣ ሓኪማት ኣይንኽእልን ኢና፣ it's done፣ ሰብ እዚ ክመውት ኢሎም፣ ሰንበት ኣነ ተፈዊሰ። ጎይታ ይመስገን። ናይ ፈውሲ ምልክት እየ ማለት እዩ። ያ ኣብ ዘመነይ ኣገልግሎት ብምሉእ መዓት ሰባት ተፈዊሶም ኣለዉ። ሓንካሳታት ዘሊሎም ኣለዉ፣ ዓይነ ስውራን ሪኦም ኣለዉ፣ ደንቆሮታት ሰሚዖም ኣለዉ፣ ሬሳ ኮይኖም ዝሞቱ ሰባት ተልዒሎም ኣለዉ። መዓት ነገር ኮይኑ ኣሎ። ጥሩምባ ኣይነፋሕናሉን፣ ኣዋጅ ኣይነገርናሉ፣ ኣይፀሓፍናዮ፣ ገለ ኣይበልናዮ፣ መዓት ነገር እንትን ተኻይዱ ኣሎ። But for me, as for me, ንዓይ ሚራክል ማለት ኣዒንተይ ክርኢ ምኽኣሉ፣ ሓሳበይ ክሕስብ ምኽኣሉ፣ ናይ ደም ዝውውር ብስርዓት ምኻዱ፣ እዚ እዩ እቲ ሚራክል። ሰብ ሓሚሙ ካብ ዝፍወስ እቲ ሚራክል ምርኣይና ምኽኣልና፣ ምሕሳብና፣ በጋርና ምኻድና፣ ኣእዳውና ምስርሑ፣ ፋንክሽን ምግባርና፣ እቲ ልብና ትርታ ምካየዱ። This is the biggest miracle ever. ካብዚ ዝበለጸ ተኣምር የለን። እዚ ዘየጨብጨብኹም ንማንም ነገር ኣይተጨብጭቡን ኢኹም። ብሓቂ፣ ብሓቂ፣ this is a miracle. Life is a miracle. ተኣምር እዩ፣ ተኣምር እዩ፣ ተኣምር እዩ። ኣዒንትና ምርኣዩ ተኣምር እዩ፣ ተኣምር እዩ። ሓሳብና ክሕስብ ምኽኣሉ ተኣምር እዩ። ናይ ልብና ዝውውር ምክያዱ ተኣምር እዩ። ብክንደይ ቢልዮናት ዝቑጸር ማልቲፕላይ እንዳገበረ ዝነብር ሴላትና ምንባሩ ተኣምር እዩ። ተኣምር፣ ናይ ተኣምር ተኣምር እዩ። ስለዚ እግዚኣብሔር ይመስገን፣ ካብ ጸጋ ዝተላዕለ እዩ ማለት እየ። ንስኹ ኢልኩም ፎር ግራንትድ ኣይትውሰዱ። ሓደ ግዜ ብዙሕ ኢና ክስታ ንገብር። ተራ ቀዳመይቲ ምዕራፍና ንኺድ። ናይዚ ችግር እዚ ኣብዞም ካህናት እዚኦም ዝነበሮም ችግር ዋና ፋንዳመንታል ዝኾነ ምኽንያቱ ሶርሱ እንታይ እዩ? እቲ ምንጩ እንታይ እዩ ኢልና ክንርኢ፣ ዳራ ይበሃል ብኣምሓርኛ ወይም ብእንግሊዝኛ ባክግራውንዱ እንታይ እዩ? ናይቲ ችግሩ ባክግራውንድ እንታይ እዩ? ምዕራፍ 1 ካብ ቁፅሪ 1 ጀሚሩ እስካብ 5 ዘለዋ ሓሳባት ክትርእይዎ ትኽእሉ ኢኹም። እንታይ ይብል ናይ ሰራዊት ጌታ እግዚኣብሔር? ፈትየኩም ኣለኹ ይብል ናይ ሰራዊት ጌታ እግዚኣብሔር። ንስኹም ግን ከመይ ጌርካ ፈቲኻና ኢልኩም ትፍቕረይ ጠይቕሞ፣ ኮስችን ማርክ ውሽጢ ኣቲኹሞ ይብል ናይ ሰራዊት ጌታ እግዚኣብሔር። ወድጃቸዋለሁና ይላል እግዚአብሔር፣ እናንተ ግን በምን ወደድከን ብላችኋል ይላል የሰራዊት ጌታ እግዚኣብሔር። ምዕራፍ 1 ቁፅሪ 2። ሰይጣን ኩሉ ሻዕ ንዓና ትራፕ ንምግባር፣ ንዓና ኣብ ወጥመድ ሙሽ ንምእታይ፣ ህይወትና ንምብልሻይ፣ ሓዳርና ንምብታን ዝገብሮ ሓደ ታርጌት ዝገብሮ ነገር እንታይ እዩ እንተኢልኩምኒ፣ ፍቕሪ ኣምላኽ ክንጠራጠር ምግባር እዩ። ካብ ንሓልፎ መከራ ብዝሓት ተልዓለ፣ ካብ ሓዘንና ብዝሓት ተልዓለ፣ ካብ ጭንቅና ብዝሓት ተልዓለ፣ ካብ ስደትና ብዝሓት ተልዓለ፣ መብዛሕትኡ ግዜ ፍቕሪ ኣምላኽ ክንጠራጠር ምግባር እዩ። ስለዚ እንታይ ይገብረና? ናይ እግዚኣብሔር ዕላማ ኣብ ልዕሌና ዘሎ ዕላማ ከም ዝተባላሸየ፣ ኢድ ኣምላኽ ካብ ልዕሌና ከም ዝተንስአ፣ ጸጋ ኣምላኽ ምሳና ከም ዘይሰርሕ፣ ድሕሪ ሕጂ እግዚኣብሔር ንዓና ዘለዎ ዓላማ ዝተባላሸየ ከም ዝኾነ፣ ኢንተራፕትድ ከም ዝኾነ፣ ሓሳቡ ከም ዝለወጠ፣ ኩሉ ሻዕ እቲ ዝነበሮ ዓላማ ሲ ኢንተራፕት ከም ዝኾነ ገይሩ ምርኣይ ናይ ሰይጣን ስራሕ እዩ። ዋና ስርሑ እዚ እዩ። ናይ ፍቕሪ ኣምላኽ ምእንታን ክንጠራጠር። Don't ever question the love of God. ፍቕሪ ኣምላኽ ፈጺምኩም ብህይወትኩም ዘመን ኣይትጠራጠሩ። ዋላ መከራ ይብዛሕ፣ ዋላ ሓዘን ይብዛሕ፣ ዋላ ስቓይ ይብዛሕ፣ ዋላ ብኽያት ይብዛሕ፣ ዋላ ዘይርዳእካ ነገር ንኽድ፣ ዝኾነ ኮይኑ ይኹን፣ ናይ ዓድና ኩነታት እውን እንዳተራዘመሰ ይኽድ፣ እንዳጸልመተ እውን ይኽን፣ it doesn't matter። ፍቕሪ ኣምላኽ ግን ኣይንጠራጠር ኢና። He never change። ፍቕሪ ኣምላኽ ኣይልወጥን እዩ ክብለኩም ደሊ ሎማዓንቲ። ሕጂ እቲ ልብኹም ኣስፍዑልና እሞ፣ ሃዋርያ ጳውሎስ ከም ዝበሎ፣ ልብኹም ኣስፍዑ። ሰለስተ ናይ ፍልስፍና ጥያቄታት ከልዕል እየ፣ ይቕርታ ግበሩለይ። ምሳይ እውን ኮይንኩም ክትሓስቡ እደሊ እየ። ሰለስተ ነገራት ከልዕል እየ። ሓደ፣ እግዚኣብሔር ሓይሉ ዘይውዳእ፣ ፓወርፉል ዝኾነ፣ ኦል ፓወርፉል ዝኾነ ኣምላኽ እዩ። ኩሉ ዝኽእል ኣምላኽ እዩ። ኩሉ ዝኽእል፣ ዝሰኣኖ ነገር ዘየለ፣ ኢምፖሲቢሊቲ ዝበሃል ነገር ዘይፍለጥ ኣብ ቅድሚኡ፣ ጎቦታት ዝበሃል፣ ተራራ ዝበሃል ኣብ ቅድሚኡ ጠጠው ክብል ዘይኽእል፣ ኩሉ ዝኽእል ኣምላኽ፣ ኦል ፓወርፉል ዝኾነ ጎይታ እዩ። እዚ ሓቂ እዩ። እወ፣ ኣሜን እውን ክንብል ይግባእ፣ ሓቅኹም። ካልኣይ ድማ እግዚኣብሔር ዘይልወጥ ፍቕሪ ዘለዎ፣ ዘይልወጥ ቃል ኪዳን ዘለዎ፣ ዘይልወጥ ሓሳብ ዘለዎ፣ ዘይልወጥ ዕላማ ዘለዎ ኣምላኽ እዩ። He is all loving and caring God። ዝገርም ኣምላኽ፣ ዘይልወጥ ኣምላኽ፣ ኣፉ እንታይ ዝበሃል፣ ብክልተ መልሓስ ክዛረብ ዘይኽእል ኣምላኽ፣ ቃል ኪዳኑ ዘይለዋወጥ ኣምላኽ፣ ዕላምኡ ዘይልውጥ ኣምላኽ፣ ፍጹም ዝኾነ ንጽህና ዘለዎ ፍቕሪ ዘለዎ ኣምላኽ እዩ። እዚ እውን ሓቂ እዩ። እታ ሳልሰይቲ፣ እንተኾነ ግና፣ ሕጂ እዚኣ እንተኾነ ግና እትብል ብጣዕሚ ኣኽቢደ እየ ዝዛረባ፣ ኣንደርስኮር ግበርዋ፣ ኣስምርዋ። እንተኾነ ግና፣ እንተኾነ ግና መከራን ስቓይን ግን ኣሎ። So my question is፣ ናተይ ጥያቄ እንታይ እያ? If God, then why evil? እግዚኣብሔር ኣሎ እንተኢልና፣ ብርቱዕን ሓያልን ዝኾነ ጎይታ፣ ኩሉ ዝኽእል ጎይታ፣ ኢምፖሲብል ዝበሃል ነገር ዘይፈልጥ ጎይታ እዩ እንተ ደኣ ኢልና፣ ፈቃር ኣምላኽ እዩ እንተ ኢልና፣ ቃል ኪዳኑ ዝጸንዐ ኣምላኽ እዩ እንተ ኢልና፣ ዘይልወጥ ኣምላኽ እዩ እንተ ኢልና፣ if God, then why evil? ኩሉ ዝኽእል ኣምላኽ እንዳኾነ፣ ሓይሊ ዘለዎ ጎይታ እንዳኾነ፣ ሓይሉ ዘይምጠን ኣምላኽ ኮይኑ እንዳሃለ፣ ፍቕሩ ዘይልውጥ ኣምላኽ ኮይኑ እንዳሃለ፣ ቃል ኪዳኑ ዘይልውጥ ኣምላኽ ኮይኑ እንዳሃለ፣ ብክልተ መልሓስ ክዛረብ ዘይኽእል ኣምላኽ ኮይኑ እንዳሃለ፣ if God, then why evil? እዚ ኩሉ ክፍኣት ደኣ ንምንታይ ንርኢ? እዚ ኩሉ ዓመፅ ደኣ ብህይወትና ንምንታይ ይሓልፍ? እዚ ኩሉ ጭንቂ፣ እዚ ኩሉ መከራ፣ እዚ ኩሉ ብኽያት፣ እዚ ኩሉ ንብዓት፣ እዚ ኩሉ ዘይተፈወሰ ቁስሊ ሒዝና ደኣ ንምንታይ ንኸይድ? Why? If God, then why evil? እንታይ ደኣ? ቀደም ዝነበሩ ኣቦታት ነዚ ጥያቄ እዚ ከቢድዎም ብሓንሳእ ኮይኖም ምዝርራብ ጀሚሮም። ናይ ቀደም ኣቦታት ማለት ንበዓል ኢግናሽየስ ዝበሃል፣ ኣይረኔስ ዝበሃል፣ ካልኦት ኣቦታት እውን ብዙሓት ኣቦታት ኣለዉ። ተኣኪቦም ነዚ ጥያቄ እዚ ክምልሱ ፈቲኖም ማለት። ክምልሱ ከለዉ ግን ስሒቶም፣ ዘይኮነ መልሲ ኣምፂኦም። እንታይ ኢሎም? ሓደ ዶክትሪን ኤስታብሊሽ ገይሮም፣ ሓደ ቲዮሎጂ ኣምፂኦም፣ ሓደ ናይ ፍልስፍና ሓሳብ ኣምፂኦም። What they said was፣ እቲ ዶክትሪን እቲ እንታይ ይበሃል? ጽሓፍዎ እሞ ትጽሕፍዎ ሰባት እንተ ደኣ ኮይንኩም፣ እቲ ዶክትሪን እቲ እንታይ ይበሃል? It is the doctrine of impossibility. ኢምፖሲቢሊቲ ኣይበልኩን። The doctrine of impossibility ይበሃል። The doctrine of impossibility ይበሃል። ትርጉሙ እንታይ ማለት እዩ? Incapable of suffering ማለት እዩ። And therefore devoid of emotions. እግዚኣብሔር ሲ ክሳቐ ዘይኽእል ኣምላኽ፣ ስቓይ እውን ዘይፈልጥ ኣምላኽ፣ ሕማም ዘይፈልጥ ኣምላኽ፣ ችግር ዘይፈልጥ ኣምላኽ፣ ብኽያት ዘይፈልጥ ኣምላኽ፣ ስለዚ ድማ ስሜት የለሽ ኣምላኽ እዩ ኢሎም። እቲ ኣምላኽ ትሰምዑ ኣለኹም? እቲ እነምልኾ ኣምላኽና ግን ስምዒት ዘይብሉ ኣምላኽ ኣይኮነን። ዝነምልኾ ኣምላኽ ግን መከራ ዘይፈልጥ ኣምላኽ ኣይኮነን። ብመከራ ዝሓለፈ፣ ሓዘንና እተሸከመ፣ ስቓይና እተሸከመ፣ ብኽያትና እተሸከመ፣ ኣብ መከራ ውሽጢ ከለና ኣብ መከራ ውሽጢ ንሱ ኣትዩ ባዕሉ ድማ እንደገና ዘውፅእ ኣምላኽ፣ ርሕሩሕ ኣቦ ኢና ንፈልጥ እምበር ኢሞሽንለስ ዝኾነ ኣምላኽ ኣይነምልኽን ኢና። ስሜት የለሽ ኣምላኽ ኣይነምልኽን ኢና። ኣምላኽና ርሕሩሕ ኣቦ እዩ። ጨካኝ ኣቦ ኣይኮነን። ሳዲስት ኣምላኽ ኣይኮነን እግዚኣብሔር። ከምዞም ሮም ናይ ነገስታት ህዝቡ እቲ መከራ ምቶም ኣውሬታት እንዳተበልዐ ከሎ ባህ ኢልዎም ሪላክስ ከም ዝገብሩ፣ ከምዚ ኢንተርቴይንመንት ገይሩ ከም ዝወስድዎ፣ ኣምላኽና ሳዲስት ኣምላኽ ኣይኮነን፣ ጨካኝ ኣምላኽ ኣይኮነን። ርሕሩሕ ኣቦ እዩ እግዚኣብሔር። ርሕሩሕ ኣቦ እዩ። ፍቕሩ ኣብ መስቀል ገሊጹልና ኣሎ ብጎይታ የሱስ ክርስቶስ። እግዚኣብሔር ስሙ ተባረኸ ይኹን። ዘይጭክን ኣምላኽ፣ ብመከራና ዝሓዝን ኣምላኽ፣ ያህዌ ጥራሕ ተዘይኮነ፣ ይቕርታ፣ ኤሎሂም ጥራሕ ተዘይኮነ። ኤሎሂም ማለት እንታይ ማለት እዩ? ኤሎሂም ማለት ክትርጉመልኩም እሞ፣ ኤሎሂም ማለት ወይም ኤል ማለት ወይም ኤሎሂም ማለት ናይ ብዜት ቃል እዩ። ኤሎሂም ማለት ኣብ ርሑቕ ዘሎ ኣምላኽ፣ ኣብ ብርሃናት ዝነብር ኣምላኽ፣ ብጽድቂ እተመልአ ኣምላኽ ስለ ዝኾነ ዝቐርቦ ዘየለ ኣምላኽ፣ ትራንሰንዳንት ዝኾነ፣ ካብ ፍጥረቱ ዝረሓቐ ኣምላኽ ማለት እዩ። ኣብ ላዕላይ ዘሎ ኣምላኽ ማለት እዩ ኤሎሂም ማለት። If you remember፣ ሙሴ ጠይቕዎ፣ ስምኻሲ መን እዩ እንተ ኢሎም እዞም ህዝቢ ክትብለና ኣለኻ፣ ልኢኻኒ ኣለኻ፣ መን እዩ ዝለኣኸካ እንተ ኢሎምኒሲ መን ኢለ ስምካ ክነግሮም እዩ ኢሉ። እቲ ቀዳማይ ስሙ ጠፊእዎ ኣይኮነን። ኤሎሂም ዝብል ስሙ ኣይጠፍኦን። ምኽንያቱ ምዕራፍ 6 ቁጽሪ 3፣ ዘጸኣት ምዕራፍ 6 ቁጽሪ 3 እንታይ ኢልዎ? እቲ ሽመይ ነቦታትኻ ንኣብርሃም፣ ንይስሐቅ፣ ንያዕቆብ ኤሎሂም ብዝብል ስመይ ከም ዝፈለጥኩ፣ ከም ዝገለጽኩሎም ንስኻ ትፈልጥ ኢልዎ። ይፈልጥ እዩ ነይሩ። He knows. But the problem is ኤሎሂም እዩ ኢለ ከይደ እንተ ደኣ ነጊረዮም፣ ትራንሰንዳንት ዝኾነ፣ ካብ ፍጥረቱ ዝረሓቐ፣ ኣብ ላዕላይ ዝነብር፣ ክረአ ዘይከኣል ብርሃናት ውሽጢ ዝነብር ኣምላኽ እዩ እንተ ኢለዮምሲ ክሰምዑኒ ኣይኽእሉን እዮም። ካልእ ስም እንተሃልዩካ ንገረኒ ኢልዎ። And then God said፣ እቲ ዘሎን ዝነብርን፣ I am what I am, I will be what I will be። ሃሸር ሃያ ሃሸር ለኣኸኒ፣ ያህዌ ልኢኹኒ በሎም ኢሉ። ያህዌ ማለት ናይ ቀረባ ኣምላኽ ማለት እዩ። ያህዌ ማለት ኣማኑኤል፣ እግዚኣብሔር ምሳና ማለት እዩ። God with us ማለት እዩ። ኣብ መከራና ውሽጢ ዝኣቲ፣ ኣብ ሓዘንና ውሽጢ ዝኣቲ፣ ኣብ ስቓይና ውሽጢ ዝኣቲ፣ ኣብ ሕመምና ውሽጢ ዝኣቲ፣ ኮንፊውዥን ውሽጢ ክንኣቲ ከለና ኣብ ውሽጥና ኣትዩ ምሳና ጠጠው ኢሉ እንደገና ካብቲ ኮንፊውዥን ዘውፀና ጎይታ፣ ጸልማትና ዘብርህ ጌታ፣ እቲ ሕመምና ካብ ሓደ ግዜ መወዳእታ ንዘለኣለም ካብ ልዕሌና ከልዕል ዝኽእል ጎይታ፣ ክፍወስ ዝኽእል ጌታ፣ ተኣምራት ዝሰርሕ ጎይታ። ያህዌ ማለት ናይ ቀረባ ኣምላኽ ማለት እዩ። ያህዌ ማለት ኣማኑኤል፣ God with us። If you like, God for us ኣብ ብሉይ ኪዳን፣ God with us ኣብ ሓዲስ ኪዳን መጀመርታ፣ and then መንፈስ ቅዱስ ምስ መጸ ድማ God in us፣ God for us፣ God with us፣ God in us። እንታይ ደኣ ውሒጡና እንድዩ ገዳ ግዲ ኮንሱም ገይሩና እንድዩ በቲ ክብሩ። ስለዚ እንታይ ክብለኩም እየ ደለይ፣ እግዚኣብሔር ናይ ርሑቕ ኣምላኽ ኣይኮነን። ኣይትሕመይዎ እዚ ጎይታ፣ ዘገልግሎ ዘለኹ ጎይታ እዚ ኣይትሕመይዎ። Don't፣ ኣፍኩም ኣይተላቕቑ፣ ፈጺምኩም ኣይተላቕቑ። ከም ዝረስዖምኩም ገይርኩም don't question his love። ፍቕሩ ኣይትጠራጠሩ፣ ቃል ኪዳኑ ኣይትጠራጠሩ ኢኹም። እዚ ጎይታ እንጠራጠሮ ኣምላኽ ኣይኮነን። He's faithful, he's trustworthy። እንታይ ደኣ እዞም ሰባት እዚኦም ግን ተጠራጢሮሞ። ስለ ተጠራጠርዎ እንታይ ኮይኑ? You know what? ሓሙሽተ ሳዕበታት ኣምፂኡሎም። እዘን ሓሙሽተ ሳዕበታት ብጣዕሚ ከቢድ ሳዕበታት እየን። ኮንስኮንስ መፅዩ። እቲ ፍቕሪ ስለ ተጠራጠርዎ። ሓደ ቀዳማይ ነገር፣ እቲ ናይ መጀመርታ ነገር፣ ንጽህና ዘይብሉ ልባዊ ኣምልኾ ዘይኮነ ኣምልኾ ምምላኽ ጀሚሮም። ዲፋይልድ ወርሽፕ ደቨሎፕ ገይሮም። ፍቕሪ ብምጥርጣሮም ምኽንያት ኣምልኾኦም ተባላሽዩ። ዳርጋ ደርፊ ኮይኑ፣ ናይ ዓለማውያን ደርፊ ይመስል እቲ ኣምልኾ። ሊትራሊ ከምኣ ኮይና፣ ንጽህና ዘይብሉ፣ ካብ ልቢ ዘይኮነ፣ ዓውዓው ጫውጫውታ ዝበዝሖ፣ ሆይታ ዝበዝሖ፣ ዝላይ ዝበዝሖ። እንታይ ኢልዎም እግዚኣብሔር ሲ፣ እናንተ ስሜን የምታታልሉ ካህናት ሆይ ኢልዎም። ነቲ ስመይ ተታልሉ ዘለኹም ካህናት ኢልዎም። ብምንታይ ኣታሊልኩም? ቁጽሪ 6፣ ብምንታይ ኣታሊልኩምኒ? እቲ ናይ ናተይ ገበታሲ፣ ናተይ መኣድሲ ዝረኸሰ እዩ፣ ዝተነቐፈ እዩ ኢልኩምሲ ጽቅ ኢልኩምሉ። ኣብቲ መስዋእተይሲ እንታይ ገይርኩም? ትፍ ኢልኩም፣ ኣርኪስኩምዎ። ኣብዚ መሰውያይሲ ምእንታን ከይትቐርቡ፣ እቲ ኣፍ ደገ ዝዓጸለይ ሰብሲ ምስ ተረኸበ፣ ምእንታን ከይተምልኹ፣ ኣብ ቤተይ ከይትኣትዩ ምእንታን፣ እቲ ዓዲ፣ እቲ ገዛሲ ዝዓጸለይ ሰብ ተዝርከብ ኢሉ እግዚኣብሔር። ብጣዕሚ ሓዚኑ። ቁጽሪ 10። እንዳውም እንታይ ኢልዎም እግዚኣብሔር ሲ፣ ከቅልወኩም እየ ይብል ናይ ሰራዊት ጌታ እግዚኣብሔር። ብምንታይ? ኣህዛብ ኣብ ምትክዎም ኣብ ልዕሌኹም ከልዕሎም እየ። ኣህዛብ ንዓይ ከኽብሩ እዮም፣ ከምልኹኒ እዮም ድማ። ናይ ኣምላኽ፣ ናይ ኣህዛብ ኣምልኾ ክቕበል እየ ይብል ናይ ሰራዊት ጌታ እግዚኣብሔር። ከቕንአኩም እየ ኢልዎ። ብጣዕሚ ሓዚኑ። ንስኹም ግን ኣብቲ መስዋእተይሲ ጥቅ ኢልኩምዎ፣ ኣብኡሲ ተፊእኹምሉ፣ እቲ መስዋእተይሲ ኣርኪስኩምዎ ይብል ናይ ሰራዊት ጌታ እግዚኣብሔር። ኣነ ዓብዪ ንጉስ እንዳሃለኹሲ ክተኽብሩን ኣይከኣልኩምን፣ ስለዚህም ድማ ከቕንአኩም እየ፣ ኣህዛብ ኣብ ልዕሌኹም ኣልዒለ ኣህዛብ ከምልኹን እዮም ይብል ናይ ሰራዊት ጌታ እግዚኣብሔር። ናይ ሎሚ ዘመን ኣምልኾ it's quite frightening። ይቕርታ ግበሩለይ። I'm sorry። ናይ ብሉይ ኪዳን ኣምልኾ ይመስል። It's so external። እንታይ ደኣ ዕብዳን ይመስል። Full of emotionalism። ብስምዒት ሰባት ዝሰኸሩ ይመስል። ክዘሉ ከለዉ ምእማን ይሰኣነካ። You can see it ብቪድዮ ብገለመለ ክትርእዮ ትኽእሉ ኢኹም። ኣዲስ ኣበባ ዝግበር ዘሎ ዕብዳን እዩ። ሊትራሊ ዕብዳን እዩ። ኣምልኾ ኣይኮነን እዚ፣ ዘፈን እዩ፣ ደርፊ እዩ እዚ። ንኣምላኽ ነውረኛ ዝኾነ ኣምልኾ ሰባት ከቕርቡ ከለዉ ክንርኢ ከለና የሕዝነካ ብጣዕሚ። ካብ ሰበይቶም ወፃኢ ምስ ካሊእ ሰብ ኢሞሽናል ሴክሹዋል ኢሞራሊቲ ገይሩ እንዳሃለ ኣብ ፑልፒት ወፂኡ ድማ ክዝምር ከሎ ብጣዕሚ ዝገርም እዩ። እንታይ ዓይነት ዘመን፣ እንታይ ዓይነት ዘመን። እንታይ ዓይነት ዘመን። ይቕርታ ግበሩለይ፣ ሕጂ ኣብዚኣ I have to፣ ኣነ ዘይነገርኩኹም ማንም ሰብ ክነግረኩም ኣይኽእልን እዩ። I'm sorry፣ ሰምዐያ እንዴ እንተዘይገሰጽኩኹም ክኸይድ ኣይኽእልን እየ። ብፉጨት ትገልጹ ሰባት ኣለኹም። ሕጂ ኣብዚኣ ክነምልኽ ከለና I am really sorry። እዚ ናይ ዓለማውያን ስራሕ እዩ። እዚ ኣብ ቤት ኣምላኽ ክሰምዖ ኣይደልን እየ። I can't swallow it. You stop it። ኣብ ቤት ኣምላኽ ኣይግበርን እዩ። This is not a stadium. This is not an entertainment። ኣምልኾ እዩ እዚ፣ ስርዓት ዘለዎ ኣምልኾ። ኣብ ቤት ኣምላኽ ፍርሃት ክህሉ ኣሎ። ብፉጨት ስቕ ኢልካ ኣምላኽ ኣይምለኽን እዩ። Can you imagine ኣምላኽ ሲ ፉጨትና ክሰምዖ ከሎ እዚ እንታይ ዓይነት ይስምዖ? እንታይ ዓይነት ነውረኛ ዝኾነ ነገር እዩ? Don't do it ever። ኣብ ቤት ኣምላኽ ኣይግበርን እዩ። ካልኣይ፣ እዞም ሰባት እዚኦም እንታይ ገይሮም? ናይ እግዚኣብሔር ኣገልግሎት ኣርኪሶምዎ። ኣብ ቤት ኣምላኽ ዝግበር ዝነበረ ኣገልግሎት ዲፋይል ዝኾነ ሚኒስትሪ ደቨሎፕ ገይሮም። ብጣዕሚ ዘሕዝን ነገር እዩ። ካህናት እግዚኣብሔር ካብ ምስማዕ ናይ ብዙሓን ሰባት ድምፂ ምስማዕ ጀሚሮም። ክራውድ ድሪቨን መራሕቲ ኮይኖም። እቲ ሰብ ባህ ዝብሎ ጥራሕ፣ ነቲ ኣእዛኑ ዝሰምዖ ክሰምዖ ዝደሊ ጥራሕ ምትሕልላፍ ጀሚሮም። ኣገልግሎቶምሲ ናይ ሰብ እዝኒ ሪሰርች እንዳገበርካ ሰብ ባህ ይብሎ ዶ ኣይብሎን ብምባል ንሰብ ባህ ዝብል ነገር ብምትሕልላፍ እቶም መልእኽተኛታት ክኾኑ ዝግብኦም ዝነበረ ቃል ኣምላኽ ካብ ምምሃር፣ ካብ ምግሳጽ ንሰብ ባህ ዘብሎ ነገራት ምግባር ጀሚሮም። ክራውድ ድሪቨን ዝኾኑ መራሕቲ ኮይኖም። And then they were taken by personal ambitions. ክስታይሲ እቲ መሰላል ክወፁ ደልዮም፣ ፍሉጣት ክኾኑ ደልዮም፣ ጭብጨባ ኾታ ደልዮምዋ፣ ፎትዮምዋ፣ ረኺቦምዋ ድማ they got it። ተፈለጥቲ ክኾኑ ደልዮም፣ ጭብጨባ ኾታ ደልዮምዋ፣ ሰትዮምዋ እውን ባህ ኢልዎም እውን። ብቸኛ ድምፂ ኮይንኻ ቃል ኣምላኽ ካብ ምስማዕ፣ ሓቂ ኮይንኻ ነቲ ሓቂ ጠጠው ካብ ምባል፣ instead of ናይ ጎይታ ቃል ካብ ምስባኽ፣ ንሰብ እዝኒ ባህ ዘብሎ ነገራት እንዳክስታይ እንዳገበርካ እንዳመመኻ ንዑ ንህዝቢ ባህ ዘብል ነገራት ምትሕልላፍ ጀሚሮም። ናይ ሰብ ክብሪ ደለይቲ፣ ጭብጨባ ደለይቲ ኮይኖም፣ ኣዲክትድ ኮይኖም ንፖፑላሪቲ፣ ንዝነኛ ንምዃንሲ ዕውዳት ኮይኖም፣ ተሳኺሮም። They want it። በዚ ኣካይዶም ንሌዋውያን ተቐመጠ ስታንዳርድ መለክዒ ክሕልዉ ኣይከኣሉን። ቃል ኣምላኽ ካብኦም ይጽበ ነይሩ፣ ህዝቢ ኣምላኽ ግን ቃል ኣምላኽ ክረክብ ኣይከኣለን። ኢንስቴድ እንዳውም ንቃል ኣምላኽ ካብ ምዝራብ እሞ ህዝቢ ኣምላኽ ናብ ቤት ኣምላኽ ናብ ቃሉ ካብ ምምጻእ ክመጽእ ካብ ምግባር፣ ቃል ኣምላኽ መንታን ከጽንዕ ካብ ምግባር እንታይ ገይሮሞ? ዝገርመኩም ነገር ብትንቢት ቃል ክንጠላጠል ገይሮሞ። ናይ ሰብ ትንቢት ቃል ካብ ኪሶም ካብ ዘምጽኡ ንሰብ ኩሉ ነስኒሶምዎ ትንቢት። ንኹሉ ሰብ ትንቢት ይዛረቡ። ካበይ ከም ዘምጽዎ ኣይፍለጥን እዩ። It's amazing. It's quite amazing. Frightening. ትንቢት እንተመጸ ቃል ኣምላኽ ከም ዝብል ኣዲስ ኪዳን ክልተ ወይ ሰለስተ ናይ ትንቢት ቃል ይምጻእ። በብተራ ድማ ይኹን፣ ስርዓት ብዘለዎ መገዲ ይገበር። ዳሕራይ እቲ ናይ ትንቢት ቃል ክመጽእ ከሎ ድማ ከምኣ ይሰማዕ። እንተ ደኣ ብልሳን ተዛሪብኩም ግን እቲ ልሳን ክትርጎም ኣለዎ። ዝትርጎም እንተ ደኣ ዘይሃልዩ ግን ስቕ በሉ ዝብል ነቲ መንፈስ ኣምላኽ ናይ ስርዓት መንፈስ እንዳሃለየ እቲ መንፈስ ኣምላኽ ሃዊኾምዎ ከም ዝደለዩ ንሰብ ኩሉ ነሲምሰምዎ። ኪዱ ንጥራሕ ጸልዩለይ በሎም። ትንቢት ከይመጸልኩም ኣይትተርፉን ኢኹም። You will get it። እንታይ ዓይነት ትንቢት እዩ? That's a question። ዝገርም እቲ ኣገልግሎት ተራኺሱ ወቅታዊ ብዝኾነ ናይ ትንቢት ቃል እቲ ሰብ ክንጠላጠል ገይሮምዎ። ኣብ ቃል ኣምላኽ ካብ ዝድገፍ ናይ ሰብ ቃል እንዳሰምዐ ናይ ሰብ ትንቢት ክሰምዕ እንዳነበረ ክነብር ገይሮምዎ። ብዘይኮነ መሰረት መሲሪቶምዎ። በዚ ምኽንያት ህዝቢ ዥዋዥዎ ይጫወት። ኢንፋክት ዝገርመኩም ነገር ማንም ቸርች ኣዲስ ኣበባ እንተ ደኣ ከይድኩም በዘን ነባራት ቤተክርስትያን እንተዘይኮይነን እዞም ሓደሽቲ ሰባት ዘለዎ እንተ ደኣ ኮይንኩም ምእመን የብሎምን። ኣክቹዋሊ እቲ ምእመን ኣብዚ ይሰምዕ፣ ድሕሪ ሰዓት ድማ ብካሊእ ቦታ ይኸይድ፣ ምሸት ድማ ብካሊእ ይኸይድ። ናይ ርእሶም ምእመን ዝበሃል ነገር የለን። There is no discipleship ዝበሃል ነገር የለን። ደቀ መዝሙርነት ዝበሃል ነገር የለን። ትንቢት ቃል እንዳተዛረብካ ምንባር። ሓደ ደፋር ኣገልጋላይ በሃላይ ኣገልጋሊ ክብሎ ኣይኽእልን እየ። ካንት ኣብዛ ፑልፒት እዚኣ ክወፅእሲ ኣይግባእን እዩ። ኣነ ተዝነብር ኣየምፃእክዎን ነይረ። I would have put him back። ፑልፒት ወፂኡ ሲ እቲ ሓድሽ ትኩስ ዝኾነ ትንቢት ቃል ዲኹም ደልዩ ወይስ ድማ ዝኣረገ ዝኾነ መፅሓፍ ቅዱስ ክትሰምዑ ኢኹም ደልዩ ኢሉ ነቲ ህዝቢ ጠይቅዎም። እቲ ህዝቢ ድማ የለን ትኩስ ዝኾነ ቃል ኢና ክንሰምዕ ኢሎምዎ። እቲ መፅሓፍ ቅዱስ እንታይ ገይርዎ? ብሓፁር ደብሪዎ። It's amazing። እስካዕ ክንድዚ ድፍረት ይካየድ ኣሎ። ኣብ መንጎ ኤርትራውያን ዘየለ ከይመስለኩም ኣሎ፣ ኣሎ። You have to be very careful። እንታይ ከም ትሰምዑ ሲ ክትፈልጡ ኣለኩም። ኢዲት ዝኾነ መልእኽትታት፣ ቸብቸብ ዝኾነ መልእኽትታት፣ ክንደይ ነገራት ኢዲት ተገይሩ ዝቐረበ መልእኽቲ ክትሰምዑ ኢኹም ደልዱ ዘለኹም። ትኩስ መልእኽቲ ኣብ ዩቱብ። Don't be addicted ንሶሻል ሜድያ። Don't። ቃል ኣምላኽ ኣብዛ ቤት እዚኣ ትዝረብ ቃል ኣምላኽ ዝኸበረ ቃል እዩ። ላይቭ ዝኾነ ቃል እዩ። ህይወት ዘለዎ ቃል እዩ። ካብ ፓስተርኩም ካብ ሽማግለታት ትሰምዕዎ ቃል ህይወት ዘለዎ ቃል እዩ። ንዑ ነፂግኹም ግን ኣብ ዩቱብ ክነብር እየ እንተ ደኣ ደልኩም you will be destroyed። ህይወትኩም ዘጥፍእ ነገር፣ መርዛም ዝኾነ ፖይዝነስ ዝኾነ ነገር ኢኹም ትሰምዑ ዘለኹም። ካልኣይ ናይ እግዚኣብሔር ኣገልግሎት ኣርኪሶሞ ኢለኩም። ሳልሳይ ድማ እግዚኣብሔር ዝሃቦም ሓዳር ድማ ኣፍሪሶም። ብጣዕሚ ዝገርም ነገር ዲፋይልድ ፋሚሊ ላይፍ ነይርዎም። ብጣዕሚ ዘርክስ ዝረኸሰ ዓይነት ሓዳር ዝረኸሰ ዓይነት ቤተሰብ ነይርዎም። ምዕራፍ 2 ካብ ቁፅሪ 10 እስከ 17 እግዚኣብሔር እንዲህ ይላል ይብል። እግዚኣብሔር ሲ ከምዚ ይብል ኣሎ፣ እስራኤል ኣታሊሉ፣ ይሁዳ ኣታሊሉ፣ ኣብ እስራኤልን ኣብ ኢየሩሳሌም ድማ ርኹሰት በዚሑ ይብል ናይ ሰራዊት ጌታ እግዚኣብሔር። እታ ናይ ቀደም ናይ ቃል ኪዳንካ ሰበይቲ ገዲፍካሲ ካልኣይ ሰበይቲ ድማ ክስታይ ጌርካ ደቨሎፕ ጌርካ ምስኣ ድማ ትነብር ኣለኻ። ርኹሰት ተገይሩ ኣብ ቤተይ ይብል ናይ ሰራዊት ጌታ እግዚኣብሔር። ዝሙት፣ መዳራት፣ ሓጢኣት ከም ማይ ሰትዮምዎ፣ ከም ገለ ነገር ገይሮምዎ። ብጣዕሚ ዝገርም ነገር እንታይ ምባል ጀሚሮም ሲ ነዋት ብስጋና ንሰርሖ ሓጢኣት ሲ ኣብ መንፈስና ምንም ዓይነት ተፅዕኖ የብሉን ኣብ ዝብል ሓሳብ መፂኦም። ኢንፋክት እዚኦም ናይ ብልፅግና ወንጌል ዝሰብኩ ዝነበሩ ሰበኽቲ ብብዙሕ መገዲ ስለ ዘፃበብና ቻለንጅ ስለ ዝተገበሩ ቴዎሎጂካል ኤክስፕሌን ክገብርዎ ስለ ዘይከኣሉ ካሊእ ዓይነት ስነ መለኮት ደቨሎፕ ገይሮም እንታይ ዝበሃል ሃይፐር ግሬስ ይበሃል። ፀሓፍዎ እሞ ሪሰርች ግበርዎ። ሃይፐር ግሬስ ይበሃል። ሃይፐር ግሬስ ማለት ንበዓል ደረክ ምንድን ነው የሚባለው? ፕሪንስ መን እዩ ስሙ? እቲ ናይ መጀመርታ ስሙ ኣምፅአለይ። ጆሴፍ ፕሪንስ። ጆሴፍ ፕሪንስ ንምሳሌ ውሰዱ። እሱ ስቕ ኢሉ ኣፈኛ ስለ ዝኾነ ዝተዛረበ እምበር ብድሕሪ ዘለዉ ካልኦት ብዓበይቲ ኤንጂን ዝኾኑ ሰባት መዓት ሰባት ኣለዉ። እዚኦም ሰባት እንታይ ምባል ጀሚሮም? You know what? ብስጋና ንሰርሖ ሓጢኣት ሲ ኣብ መንፈሳዊ ህይወትና ምንም ዓይነት ተፅዕኖ የብሉን። We are okay, you are okay, I am okay ዝብል ስብከት ምስባኽ ጀሚሮም። ብጸጋ ኢና ድሒንና፣ ብጸጋ ኢና ንነብር፣ ብጸጋ ኢና ንመውት። ስለዚ ሓጢኣት ሰሪሕኻ ሲ ሓጢኣት ምስ ሰራሕኻ ናብ ቤተክርስትያን መጺኻ ወይ ድማ ብግልኻ ድማ ኣብ ቅድሚ ጎይታ ቀሪብካ ንስሓ ክትኣቲ የብልኻን። ምኽንያቱ ብጸጋ እንዲኻ ድሒንካ ግዲ። ንስሓ እንተ ደኣ ኣቲኻ እንታይ ትገብር ዘለኻ? ዝደሓንካዮ ጸጋሲ እሱ ኢኻ ናሊፋይ ትገብር ዘለኻ። ጸጋ ኣምላኽሲ እንዳኽፋእፋእካ ኢኻ ዘለኻ ማለት እዩ። ንስሓ ክትኣቲ የብልኻን፣ ብጸጋ ኢኻ ድሒንካ ኣብ ዝብል ነገር መጺኦም። ከምኡ ዝበሃል ነገር የለን። I can assure you። ኣፈይ ሞሊኤ ክዛረብ ሎማዓንቲ ክትጥንቀቑ እውን ይግባእ። ሓጢኣት ሓጢኣት እዩ፣ በደል በደል እዩ፣ ዓመፅ ዓመፅ እዩ። ፒሪድ። ንዓኹም ተቢሉ ወንጌል ኣይጭብርበርን እዩ። I cannot compromise the gospel that I am preaching. ንዓኹም ባህ ክብለኩም መንታን ኮምፎርታብል ክትኾኑ መንታን ከጸናንዐኩም ኢለ ኣይገብረን እየ። The gospel is one and one alone. ካሊእ ጋስፕል፣ ካሊእ ወንጌል የለን። እዚኣ እያ እታ ወንጌል። ሓጢኣት ሓጢኣት እያ። ፒሪድ። ሰለስተ ዓይነት ናይ ሓጢኣት ዓይነት ኣሎ፣ እንተገለጽክዎ ጽቡቕ። መዝሙር 51 ዳዊት ንስሓ ክኣቲ ከሎ ዝገለጸን ሰለስተ ሓጢኣት ዓይነታት ኣለዋ። ሓደ ኻጣት ዝብላ ሓጢኣት እንብላ፣ እቲ ሓጢኣት እንብላ እሱ ኖርማሊ ብሓሳብ ይኹን ብቃልና ይኹን ብተግባርና ይኹን በብመዓልቱ እንጭልቶ ሓጢኣት እዩ። እሱ ሓጢኣት ይበሃል። ካልኣይ ድማ፣ ካልኣይ ትራንስግሬሽን ይበሃል፣ which is different። ትራንስግሬሽን እንታይ እዩ? እግዚኣብሔር ዘቐመጦ ሕግጋት ኣሎ፣ ስርዓት ኣሎ፣ ዝሃቦ ትእዛዛት ኣሎ። እንዳፈለጥካ ደሊብረትሊ ነቲ ትእዛዝ ሓሊፍካዮ ምኻድ፣ ጥሒስካዮ ምኻድ፣ ቫዮሌት ምግባር፣ ንኣምላኽ ንዒቕካ ክስታይ ምግባር፣ እዚ ትራንስግሬሽን ይበሃል። በደል ይበሃል እዚ፣ ወይ በእንግሊዝኛ ግን ትራንስግሬሽን ይበሃል። ሳልሳይ ድማ፣ ሳልሳይ ዓመፅ እንብሎ፣ ኣብኣያ እታ ከባድ ነገር፣ ዓመፅ እንብሎ ብእንግሊዝኛ እንታይ ይበሃል? ኢኒኩዊቲ ይበሃል። ኢኒኩዊቲ ወይም ዓመፅ እንታይ እያ? ዓመፅ ግን ደሊብረትሊ ኮነ ኢልካ ካልኩሌት ገይርካ ንኣምላኽ ዘቖጥዖ ነገራት ምግባር፣ እዚ ዓመፅ እዩ። ኢኒኩዊቲ ይበሃል። እዚ ካሊእ ዓይነት ሓጢኣት እዩ። ሰለስተ ዓይነት ሓጢኣት እየን ኢለኩም ኣለኹ። ሓጢኣት ኣሎ፣ በደል ኣሎ፣ ዓመፅ ኣሎ። መተላለፍ እንብሎ እዚ ትራንስግሬሽን እዩ። ሕራይ፣ እታ ሓጢኣት እንብላ ሓጢኣት እያ። እታ ሳልሰይቲ ግን ዓመፅ እያ፣ ኢኒኩዊቲ፣ which is dangerous። ሰለስቲኤን የትኛውም ትግበርዎ it doesn't matter፣ ኩሉ ሓጢኣት እዩ። ሓጢኣት ድማ ኮንስኮንስ ኣለዎ። እንተ ደኣ ኣብ ቅድሚ ኣምላኽ ሓጢኣት ሰሪሕኩም ንስሓ ክትኣትዉ ይግበአኩም እዩ። መንፈስና ዝህውኽ፣ ነፍስና ዘጨንቕ ነገር ስለ ዝኾነ በደል ኣብ ቤት ኣምላኽ ክኣቲ የብሉን። ኣብ ቤትኩም፣ ኣብ ሓዳርኩም ናይ ጸያፍ ዝኾነ ነውራም ዝኾነ ነገር ኣይትግበሩ። ብስውር ዝገበርኩሞ ነገር ናብ ኣደባባይ ክገልጾ እዩ ጎይታ ሓደ መዓልቲ። ንቤተ ክርስቲያን እውን ዓይንታ ክኸፍት እዩ ሓደ መዓልቲ። ቤትኩም ዝተዓጽወ ኣይኮነን፣ ክግለጽ እዩ ሓደ መዓልቲ። ኣነ እኳ ካብ ካልእ ዓዲ መጽየ፣ I will challenge you ስለ ሓጢኣትኩም። ንምንታይ? ናይ ወንጌል ኣገልጋሊ ስለ ዝኾኑ። There is only one gospel። ካልእ ወንጌል የለን። ወሓጥዋ፣ ትፍእዋ፣ it doesn't matter። ፍተይኒ፣ ጽልኡኒ፣ ናትኩም ጉዳይ። እዚኣ እያ እታ ሓቂ። ስለዚ ሓዳሮም ኣባላሽዮም፣ ካብ ሓዳሮም ወፃኢ ሴክሹዋል ኢሞራሊቲ ውስጥ ኣትዮም፣ ላክሽቲ ውስጥ ኣትዮም። እንዳውም ዝገርመኩም ነገር ሴክሹዋል ዳይሉዥን ውስጥ ኣትዮም፣ ሰዶማዊነት ኣብ ቤተክርስትያን ኣትዩ። ዳሕራይ ድማ ካብኡ እንታይ ኮይኑ ኸ? ሴክሹዋል ዳይሉዥን ድማ ኣትዩ። ትራንስጀንደር ዝበሃሉ ሰባት ኣለዉ። ሰብኣይ ይኾነ ሰብኣይ ከይትብሎ፣ ሰበይቲ ይኾነ ሰበይቲ ከይትብሎ፣ ትራንስጀንደር። ተደለየ ሰብኣይ ይኸውን፣ ክደሊ ከሎ ድማ ሰበይቲ ይኾን። እንታይ ዓይነት ዓለም ውሽጢ፣ እንታይ ዓይነት ነውራም ዝኾነ ሕብረተሰብ። I know እዚ ዓድኹም ቻለንጂንግ ከም ዝኾነ ፈልጥ እየ፣ but stand for the truth። እንታይ ደኣ? ስለዚ ሲ መንፈስኩም ሓልዩ ይብል ናይ ሰራዊት ጌታ እግዚኣብሔር። ማንም ንሰበይቱ ሲ ኣየታልል ይብል ናይ ሰራዊት ጌታ እግዚኣብሔር። ምዕራፍ 2 ቁፅሪ 16። እንደገና ድማ ኣብቲ መፅሓፍ፣ ኣብቲ ቁፅሪ እቲኣቶም ድማ እንታይ ይብል? ኣነ ምፍታሕ ይጸልየ ይብል ናይ ሰራዊት ጌታ እግዚኣብሔር። እኔ መፋታትን እጠላለሁ ይላል የሰራዊት ጌታ እግዚኣብሔር። Don't entertain the vocabulary። ንሕና ብዘመንና ቮካቡለሪ ኣብ ቤተክርስትያን ኣይነበረን። ፍትሕ ዝበሃል ነገር ኣይንሰምዕን ነይርና። ዓለማውያን ክፋትሑ ከለዉ ጾም ጸሎትን ኣዊጅና ንጽሊ ነይርና። ኡይ ንብል ነይርና ኣብ ቅድሚ ጎይታ። ሕጂ ግን ኣብ ቤት ኣምላኽ ኖርማል ኦፕሽን ኮይኑ፣ በቃ ኣማራጺ ኮይኑ። Don't take it as an option. It's not an option. ሓዳርካ ክትብትን መብት የብልካን። ደቅኻ ክትብትን መብት የብልክን። You have no right. ኣብ ኣስመራ ከለኽን ገለ እኳ ነገር ክትንክባ ክትዛረባ ዘይትኽእላ ነበርክን ደቂ ኣንስትዮ። ኣብ ካናዳ ዝበሃል ነፃ ዝኾነ ዓዲ መፂኽን ፖሊስ ክትፅውዕ ኣለኻ እየ ዝብል ቋንቋ ካበይ ምፅእኽንኦ? How did you bring it? ድፍረት ኣብ ቤትኩም፣ ኣብ ሓዳርኩም ነውሪ ዝኾነ ፀያፍ ዝኾነ ነገር ምግባር ነውሪ እዩ። ስለዚ እታ ሳልሰይቲ ዝነበረት እዚኣ እያ። ስለዚ እንታይ ኢልዎም ሲ? ስለዚ ከይተታለሉ ሲ መንፈስኩም ሓልዩ ይብል ናይ ሰራዊት ጌታ እግዚኣብሔር። ምዕራፍ 2 ቁፅሪ 16። ራብዓይ፣ ናይ እግዚኣብሔር ቤት ገንዘብ ድማ ንርእሶም ኢምባዘል ገይሮምዎ፣ መጠቐሚ ገይሮምዎ። ገንዘብ ሰሪቖም። ገንዘበይ ሰሪቕኩምኒ ይብል ናይ ሰራዊት ጌታ። It's quite amazing. እግዚኣብሔር ሲ ሰሪቕኩምኒ ክብል ከሎ የፍርሐካ ብጣዕሚ። ናይ ቤት ኣምላኽ ዝነበረ ገንዘብ፣ ኣስራት፣ በኩራት፣ ንቤት ኣምላኽ ዝተዋህበ ገንዘብ ናይ ርእስዮም መጠቐምያ፣ ንርእስዮም ናብራ ገይሮም ላክሸሪስ ዝኾነ ናብራ ይነብሩ። እንታይ ደኣ ክትባረኹ ኢኹም ይብሉ። ከምዚ ግበረልካ ይብል፣ ትንቢት ይንስንስ። እንታይ ደኣ ዝባረኽ ግን እሱ እዩ። ዝገርም ነገር፣ እቲ ድኻ ህዝቢ ግን እንዳደኸየ፣ ክስታይ እንዳኾነ ይኸይድ፣ ጥርሑ እንዳውፀ ይኸይድ። And yet ንሶም ግን ብጣዕሚ ሃፋትም እዮም። ላክሸሪስ ዝኾነ ናብራ ይነብሩ። ከማይ ዝመሰሉ ምስኪናት ኣገልገልቲ ከይመስልኩም ንሶም። No. ኣነ probably ብክስታይ እንተሪኢኹሞ፣ I think I'm probably ካብቶም ኣገልገልቲ ብምሎም ዝነኣሰ ናብራ ዘለና ንሕና ኢና። And it doesn't matter. And who cares? ጥራሕ እቲ ስም ኣምላኽ ይከበር። እቲ ቤት ኣምላኽ ጥራሕ ይተሃነጽ። ኣብ ቤተክርስትያናት ጥራሕ ይተሃነጹ። I care less. ንናብራ ኣይኮነን እቲ ኣገልግሎት ዘውፃእኽዎ። I know myself፣ ፈልጥ እየ። ነብሰይ ትፈልጥ እያ። ስርዓት። ንሶም ግን ሃፋትም ክኾኑ ደልዮም። They are so greedy. ናይ ሰብ ደምሲ መፂጦምዎ፣ ናይቲ ህዝቢ መንፈስሲ መፂጦምዎ፣ ረኺቦምዎ። ጌስት ሃውስ ክትነብሩ ኣዲስ ኣበባ፣ you know what፣ የንበርኹም ኣብኡ ወሲዶም ካብ ወፃኢ እንተ ደኣ መፂኹም ዶላር ስለ ዘለኩም፣ ናይ ካናድያን ዶላር ኣለኩም፣ you know፣ they know። መነገዲ ገይሮምዎ። ጌስት ሃውሱ 200፣ 300 ትኸፍሉ፣ ኣብኣ ትነብሩ። ይረአይኻ እቲ ነቢይ መፂኡ ይጸሊኻ፣ ኣይጸሊኻ፣ ዘይግድስ። ክርእየኩም ይኽእል እዩ፣ ከይርእየኩም እውን ይኽእል እዩ። ኣብኣ ግን ነቢርኩም ሓደ ሳምንቲ 10 መዓልቲ ቀኒኹም ትመፁ። ክንደይ ገንዘብ ነስኒስኩም ትመፁ። It is amazing. It is frightening. Absolutely frightening. ኣዲስ ኣበባ ከይዲ ክትብሉ ከለኹም ሲ፣ we need to question it. ንሕና ኣገልገልቲ question ንገብሮ ኢና። Why are you going? ናበይ ኢኹም ትኸዱ ዘለኹም? እንታይ ክትገብሩ? ምስ መን ክትራኸቡ? That will be the question. ሓደ ነገር you can never be wealthy። ሓደ ይውፀልኩም ማለት ከብድኹም ይቁረፅ። በቃ እዚኣ ሲ እቲ ኣንጀትኩም ቁርፅ ይበል። በቃ ሕዘኑ። እንታይ እዩ ዝበሃል? ሃብታም ተዘይኮነ ሃብታም ክትኾን ትኽእሉ ኢኹም። ባለጠጋ ክትኾን ኣይትኽእሉን ኢኹም። ወልዚ ክትኾን ኣይትኽእሉን ኢኹም። There is a difference። ብነገራችን ላይ ሃብታማት እንመን እዮም? ሃብታማት ማለት ከማና ዝመሰሉ ድኻታት ዘመሓዳድሩ ሰባት እዮም ሃብታማት እንብሎም። ባለጠጋ እንብሎ ግን፣ ወልዚ እንብሎ ግን ንሃብታማት ዘመሓዳድሩ ሰባት እዮም። ስለዚ there is a big difference. Okay። ኦክስፋም ዝበሃል ድርጅት ኣሎ። ኢንግላንድ እዩ ዘሎ። ብጣዕሚ ዝገርም ድርጅት እዩ። ስለ ድኻታት ዝሟገት ድርጅት እዩ። ኣብ ናይ ዓለም ወርልድ ኢኮኖሚክ ፎረም ኣሎ በብዓመቱ ዝካየድ። ኣብኡ ሪሰርች ገይሮም የቕርቡ እዮም። ፐፐር የቕርቡ እዮም። ዘቕረብዎ 2015 ዘቕረብዎ ፐፐር እንታይ ኢሎም ሲ 50% ናይ ዓለም ኢኮኖሚ ኣብ 1% ሰባት ኢድ እዩ ዘሎ ኢሎም። የፍርሐካ ብጣዕሚ። ሾክ ገይሩ ዓለም በሙሉ። 2016 እንደገና ኣቕሪቦም። 2016 ክተቕርቡ ከለዉ 50% ናይ ዓለም ኢኮኖሚ ኣብ 62 ሰባት ኢድ እዩ ዘሎ ኢሎም። ስለዚ ዓለም ኩሉ ንመን እዩ ዝሰርሕ ዘሎ? ን62 ሰባት እዩ ዝሰርሕ ዘሎ ማለት። 2017 እንደገና ሪሰርች ሰሪሖም ኣቕሪቦም ድማ ሾኪንግ ዝኾነ ዓለም ብምሉእ ዘብኸየ ነገር ኣቕሪቦም። You know what they said? 50% ናይ ዓለም ኢኮኖሚ ብምሉእ ኣብ ሸሞንተ ሰባት ኢድ እዩ ዘሎ። ደፋ ቀና ትብልዎ ዘለኹም፣ ትርህፁ ዘለኹም፣ ድኻም ትደኽምዎ ዘለኹም፣ እዚ ኩሉ ስራሕ፣ ገዛ ግዝኡ፣ ሞርጌጅ ይሃሊኹም፣ መኪና ግዝኡ፣ ይዳዘማተ ኩሉ ንመን ኢኹም ትሰርሑ ዘለኹም? ንሸሞንተ ሰባት ኢኹም ትሰርሑ ዘለኹም። ዌልዚ ክትኾኑ ኣይትኽእሉን ኢኹም፣ ይቁረፀልኩም ማለት እዩ። ስለዚ don't be greedy። እወ፣ ንቤት ኣምላኽ ዝግባእ ኣስራትኩም በኹራትኩም ሲ ሃቡ ደኣ። ቤት ኣምላኽ ትስርሐሉ ደኣ ይግባእ እዩ። ናትኩም እውን ኣይ ገንዘብ ኣይኮነን ንሱ። Give it back to the church። እንታይ ደኣ? ኣለበለዚያ ቤተክርስትያን ከመይ ገይራ ፋንክሽን ትገብር? ስለዚ እንታይ ክብለኩም እየ ደለየ ሲ፣ ስሱዓት ኣይትኹኑ። Greediness is one of the evil። ኣብ ዓለምና ኣብ ቤተክርስትያን መርዛም ዝኾነ ነገር እንተደሃልዩ፣ it is greedy። ስስዓት ኣይትኹኑ። ናይ ቤት ገንዘብ፣ ናይ ኣምላኽ ቤት ገንዘብ ኣይትስረቁ። ኣይግባእን እዩ። ኣስራት በኹራት ኣምፂኻ ንቤት ኣምላኽ ይወሃብ እምበር ንማንም ኣይወሃብን እዩ። ንቤት ኣምላኽ ይግባእ። ኣስራትኻን በኹራትኻን የግዲ እታ ተገልግለካ ዘላ ቤተክርስትያን ይግባእ እዩ። ዲዘርቭስ። ቤት ኣምላኽ ከመይ ገይሩ ይሰርሕ? ከመይ ገይሩ ፋንክሽን ደኣ ይገብር? ገዛ ተኻርዮም ኣለዉ። ብዙሕ ነገራት ኣሎ፣ ስታፍ ኣሎ፣ and so on። ብዙሕ ናይ ቤተክርስትያን ወጪ ኣሎ። ገሌና ኣገልገልቲ ክንመፅእ ከለና ድማ ኣጋይሽ ይቀበሉ። ከመይ ገይሮም ደኣ? ንስኹም ኣስራትኩም በኩራትኩም እንተ ደኣ ናብ ቤትኩም ሰሪቕኩምዎ፣ ዝሰረቕኩምዎ ገንዘብ ናብ ቤት ኣምላኽ ኣምፅኡ ሕጂ። I tell you ሎማዓንቲ ብጥንቃቐ ክልተ እዝንኹም ስምዑኒ። ናይ ቤት ኣምላኽ ገንዘብ ሰሪቕካ ኣይትባረኸን ኢኻ። እታ ገዛኹም ናይ መርገም ቤት እያ ትኸውን። ሓምሻይ፣ ብዘይተቐደሰ ኣንደበቶም ድማ ኣርኪሶምዎ ናይ ጎይታ ነገር። ባልተቀደሰ ኣንደበታቸው ኣታከታችሁኝ ኢሉ። ኣታኺትኩምኒ፣ ንዓይሲ ኣድኪሙንኩምኒ፣ I'm tired of you ኢሉ እግዚኣብሔር። ዝገርም እግዚኣብሔር፣ ያውም እቲ ልበ ሰፊሕ ዝኾነ እግዚኣብሔር፣ ቅኑዕ ዝኾነ እግዚኣብሔር ኣድኪሙኒ፣ በቲ ኣንደበትኩም እስቲ ኣድኪሙኒ ኢሉ። ምዕራፍ 2 ቁፅሪ 17፣ ምዕራፍ 3 ቁፅሪ 13 እስከ 15፣ ምዕራፍ 3 ካብ 13 እስከ 15። ተመላኻኽቶም እሲ ዝተገልበጠ ኮይኑ፣ ፐርቨርት ዝኾነ ኮይኑ፣ ንሓጢኣተኛ ጻድቕ ይብልዎ፣ ነቲ ጻድቕ ድማ ሓጢኣተኛ ይብልዎ። ንስኹም እሲ ኣንደበትኩም ለዋዊጥኩምዎ፣ ብዘይግባእ ቃል ድማ ኣንደበት ድማ ኣውፂኹም፣ ብቃልኩም ድማ ኣታኪትኩምኒ፣ ኣድኺምኩምኒ፣ I'm tired of you ኢሉ እግዚኣብሔር። ምዕራፍ 2 ቁፅሪ 17። ክፉን የሚያደርግ ሁሉ በእግዚአብሔር ዘንድ መልካም ነው፣ እርሱም በእነርሱ ደስ ይለዋል ኢልኩም ተዛሪብኩም ኢሉ እግዚኣብሔር። ሓሚኹምኒ ኢሉ እግዚኣብሔር። በቲ ቃሎም ሲ ንጎይታ ተዳፊሮምዎ፣ ናይ ጎይታ ጎይትነት ከይሓለዩ። ቃላችሁን በእኔ ላይ ድፍረት ሆኗል ይላል የሰራዊት ጌታ እግዚአብሔር። እናንተ ግን፣ ንስኹም ግን ብምንታይ ኣድኺምናካ ኢልኩም፣ እንታይ ኢልኩም ተዛሪብኩምኒ? እግዚኣብሔርን ማገልገል ከንቱ ነው ኢልኩም፣ ንእግዚኣብሔር ምግልጋል ሲ ከንቱ እዩ ኢልኩም ሲ ተዛሪብኩም ብኣንደበትኩም። እዚ ኩሉ ዘመን ዘሕለፍናዮ ዘመን ሲ ከንቱ እዩ፣ ዝበኸናዮ ዘመን፣ ርእስና ኣድኒና ብምኻድና ምኽንያት እዚ ኩሉ ዘመን ሲ ከንቱ እዩ ኢልኩም ተዛሪብኩም ኢሉ። ምዕራፍ 3 ቁፅሪ 14ን 15። እግዚኣብሔር ምፍራሕ ሲ ከንቱ መሲልዎም፣ ንኣምላኽ ድማ ሓምየምዎ በቲ ኣንደበቱ። ንዘገልግለሉ ዘለኹ ጎይታ ሲ፣ ነብሰይ ዝሃብኩሉ፣ ዘመነይ ብምሉእ ዝሃብኩሉ ጎይታ ሲ ኣይትሕመይዎ። Don't do it። ኣይትሕመይዎ፣ ግዲ የለዎ፣ ግዲ የብልኩምን። ኣይትሕመይዎ። እዚ ጎይታ ዝሕመ ኣምላኽ ኣይኮነን። ክፉእ ቃል ዝዝረበሉ ኣምላኽ ኣይኮነን። ኣይዳፈርዎ። ኣንደበትኩም ኣይተውፅኡ፣ ኣይትለፍልፉ፣ ሃተውተው ኣይትበሉ፣ ዘይግባእ ነገር ኣይትግበሩ። ካብ ቃልኩም ሓንቲ ክፉእ ነገር ካብ ኣንደበትኩም ኣይትውፃእ። ምኽንያቱ ዝሕመ ኣምላኽ ኣይኮነን። እቲ ኣምላኽ ጥዑም ኣምላኽ እዩ። የዋህ ኣምላኽ እዩ። ብሩህ ኣምላኽ እዩ። ሕጂ ናብታ ካልኣይ ምዕራፍና ንኺድ። እታ ሳልሰይቲ ማለት እዩ። እታ ሳልሰይቲ ንመን እያ ተውሂባ ዘላ? ንእግዚኣብሔር ትፈርሑ፣ ስመይ እውን እንዳሓሰብኩም ዘመንኩም ኩሉ ትሓስቦ ንዓኹም እያ እትብል። እግዚአብሔርን ለሚፈሩ ስሙንም ለሚያስቡ እያ እትብል። ምዕራፍ 3 ቁፅሪ 16፣ እንደገና ቁፅሪ 16፣ እንደገና ቁፅሪ 16፣ ምዕራፍ 4 ቁፅሪ 2፣ እዚ ኩሉ ሓሳባት ኣሎ። ሓሙሽተ ነገራት ኣለዋ። እዚአን ተዛሪበ ክውድእ። እቲ ናይ መጀመርታ ክፍለ ግዜና ሓንቲ ጥራሕ ኢና ሸፊና ነይርና። ሕጂ ግን ሓሙሽተን ክውድእ ሓስበ። ተስፋ ገብር ልብኹም ከም ዝሰፍሕ። እግዚኣብሔር ባርኩም። ድማ እቶም ዲያቆናትና ድማ ዘዳለውልና ጥዑም ሕምባሻ ስለ ዘሎ፣ I'm sure እስኻ ክንድዚ ኣየጥምየኩምን ኢለ እየ ዝሓስብ። ጽን ኢልኩም ክትሰምዑ ይግባእ። ምኽንያቱ እዚኣ እታ ዋና ሃርት ቤት ኣብዚኣ እያ ዘላ። እታ ናይ መጀመርታ ነገር፣ ቀዳማይ ነገር፣ ሓዲኡ እግዚኣብሔር ንዝፈርሑ ንዓኹም እርስ በርስኹም ክትዘራረቡ ከለኹም፣ ንሕድሕድኹም ክትዘራረቡ ከለኹም፣ "I have heard you" ይብል ናይ ሰራዊት ጌታ እግዚኣብሔር። "እሰምዐኩም ኣለኹ፣ ቃልኹም ኣንደበትኩም ሰሚዐ ኣለኹ።" ትዘራረብሉ ዘረባታት ብቕንኣት ምኽንያት ስለ ቤት ኣምላኽ ትሓስብሉ ሓሳብ፣ እትጽልዮ ጸሎት ዘለኹም፣ ኢንተርሲድ ትገብርዎ፣ ምልጃ ተቕርቦ፣ ኣነ ይሰምዕ ኣለኹ ይብል ናይ ሰራዊት ጌታ እግዚኣብሔር። እዚ ነቢይ እዚ ሲ ኣብ ምዕራፍ 3 ክትሪኦ ከለኹም ቁፅሪ 16፣ የዛን ጊዜ እግዚአብሔርን የሚፈሩ እርስ በርሳቸው ተነጋገሩ፣ እግዚአብሔርም አደመጠ፣ ሰማም። እግዚአብሔርን ለሚፈሩ ስሙንም ለሚያስቡ የመታሰቢያ መጽሐፍ በመጽሐፍ ተጻፈ ይብል። ነቶም እግዚኣብሔር ዝፈርሑ ሰባት ሲ ክዘራረቡ ከለዉ እግዚኣብሔር ሰምዐ። ሰሚዑ እውን ንምእንታን ሜሞሪያል ዝኾነ ምእንታን ክሕስቦ ኣብ መጽሓፍ ጸሓፎ ይብል ናይ ሰራዊት ጌታ እግዚኣብሔር። ሕጂ ነቢያት እንታይ ይገብሩ ነይሮም? ኣብቲ ዘመኖም ዘሎ ነገር ትንቢት ይዛረቡ እዮም፣ ወይ ድማ ንድሕሪት ኸይዶም እውን ትንቢት ይዛረቡ እዮም፣ ወይ ድማ ንቕድሚት ኸይዶም እውን ትንቢት ይዛረቡ እዮም። ሕጂ እዚ ነቢይ እዚ ንድሕሪት ይኸይዱ። ኣርባዕተ መንእሰያት ነይሮም። ካብ ኣርባዕተ ብላዕሊ እዮም። ኣክቹዋሊ ኣርባዕተ እዮም ክጠቕሶም ስለ ዝደለኹ ጥራሕ እየ እምበር ካልኦት እውን ኣለዉ። ዝኾነ ኮይኑ ግን ኣርባዕተ መንእሰያት ነይሮም። ብንጉስ ኢዮስያስ ዘመን ካልኣይ ነገስት ምዕራፍ 22 23 ክትርእዮ ትኽእሉ ኢኹም። ተርእዩ ዘይፍለጥ ዓይነት ሪቫይቫል ተልዒሉ። እግዚኣብሔር እውን እንታይ ይብል ስለቲ ሪቫይቫል እቲ ክዛረብ ከሎ፣ ብንጉስ ኢዮስያስ ዘመን ተለዓለ ሪቫይቫል ብማንም ነቢይ፣ ብማንም፣ ይቅርታ፣ ብማንም ነገስታት ዘመን ተገይሩ ዘይፍለጥ፣ ድሕሪኡ እውን ቅድሚኡ እውን ዘይነበረ ዓይነት ሪቫይቫል ተልዒሉ ኣሎ ኢሉ እግዚኣብሔር ባዕሉ። እግዚኣብሔር ተዛረቦ እዩ፣ ምስክር ይብዎ። ስለዚ ብንጉስ ኢዮስያስ ዘመን ነበረ ሪቫይቫል። It was majestic, it was glorious, it was amazing, it was powerful. እዚኦም መንእሰያት እዚኦም እዚ ሪቫይቫል እዚ ክለዓል ከሎ ሪኦም፣ ብዓይኖም ሪኦም። They testified it. ብሰብ ሓጢኣት ምኽንያት ድማ እቲ ሪቫይቫል ክዕጸፍ ከሎ ድማ ሪኦም፣ ሓዚኖም ድማ፣ ተጨኒቖም ድማ ኣብ መንደር ክኸዱ ከለዉ ይዘራረቡ፣ ይትክዙ፣ ይሓዝኑ፣ ይጭነቁ፣ ኢንተርሲድ ይገብሩ፣ ይበኽዩ፣ ዘርባዕባዕ ይብሉ። እግዚኣብሔር ሰሚዕዋ፣ ሰሚዕዋ፣ ኣብ መጽሓፍ ጽሒፍዋ፣ ሪከርድ ገይርዎ። ኣነ ብዝሰርሐሉ ዘመን ናተይ ገንዘብ ክኾኑ እዮም ይብል ናይ ሰራዊት ጌታ እግዚኣብሔር ዝተባህለ ስለዮም እዩ። ዘመን መጺኡ ድማ ኣምላኽ ዝሰርሐሉ ዘመን፣ ማጀስቲክ ዝኾነ ዘመን፣ ዝገርም ዓይነት ዘመን ኣምጺኡ እግዚኣብሔር። ዳሕራይ ሽዑ ግዜ ዝገርመኩም ነገር ሓደ ብሓደ እዞም ኣርባዕተ መንእሰያት እዚኦም ኣልዒሉ። ናይ መጀመርታ መንእሰይ ነይሩ፣ መን ነይሩ? ትንቢተ ሕዝቅኤል ዝጸሓፈ ሕዝቅኤል። ሕዝቅኤል ኣልዒልዎ። ስለዚ ሕዝቅኤል ንምንታይ እዩ ዘልዐሎ? ናይ ሰማያት እሮሮ መንታን ከስምዕ፣ ናይ ሰማያት በኽያት መንታን ከስምዕ። ሕዝቅኤል ምዕራፍ 22 ቁፅሪ 30 ክትሪኦ ትኽእሉ ኢኹም። ኣብቲ ዝፈረሰ ቅፅሪ ሲ ጠጠው ኢሉ ዝማልደለይ ሰብ ርኤ ደልየ እውን፣ ነገር ግን ኣይረኸብኩን ይብል ናይ ሰራዊት ጌታ እግዚኣብሔር ይብል። ናይ ሰማያት በኽያት እንታይ ገይሩ? ዲስፕሌይ ገይሩ፣ ገሊጹ። ካብኡ እምባቆም ድማ፣ እምባቆም፣ ትንቢተ እምባቆም ድማ ክትርእዩ ከለኹም ኢኹም፣ ክትርእይዎ ትኽእሉ ኢኹም። እምባቆም ድማ ይኸይድ ድማ ምዕራፍ 1፣ ኣንታ ኣምላኽና፣ እስካዕ መኣዝ ዳ ትገድፈና? በዘይ መርዓ ከመይ ጌርካ ትገድፈና? ኣብ ባሕሪ ከም ዝርምስመስ ዓይነት ዓሳ ከመይ ጌርካ በዘይ መርዓ ገዲፍካና ደኣ? እስካዕ መኣዝ? How long? ኣንታ ኣምላኽ ኢሉ። ነቢይ እዩ፣ ግን ከም ካህን ኢንተርሲድ ገይሩ፣ ናይ ሰባት ናይ ህዝቢ ብኽያት ድማ ናብ ሰማያት ኣስሚዑ። ንሱ ድማ ሳልሳይ ተልዒሉ፣ "እነሆ ለእናንተ የማስባትን ሐሳብ እኔ አውቃለሁ፣ ፍጻሜና ተስፋ ያላት የተስፋ ሐሳብ ነች እንጂ የክፉ ነገር አይደለችም" ይላል የሰራዊት ጌታ እግዚአብሔር። እግዚኣብሔር። ኣነሲ ንዓኹም ዝሓስቦ ሓሳብ I know፣ እፈልጥ እየ። ተስፋን ፍጻሜን ዘለዋ ሓሳብ እምበር ፈጺማ ርካሽ ዝኾነት ሓሳብ ኣይኮነን። ንስኹም ከይድኹም ክትጽልዩ ኢኹም፣ ኣነ እውን ክሰምዐኩም እየ። ክትማልዱ ኢኹም፣ ኣነ እውን ክሰምዐኩም እየ ይብል ናይ ሰራዊት ጌታ እግዚኣብሔር። 70 ዓመት ምስ ተፈጸመ ኣነ ባዕለይ መጽየ ቪዚት ክገብረኩም እየ፣ ጉብንየኩም እየ ይብል ናይ ሰራዊት ጌታ እግዚኣብሔር። ብኽያትኩም ክደርዝ እየ፣ ሓዘንኩም ክወስዶ እየ፣ ስብራትኩም ክጥግኖ እየ ይብል ናይ ሰራዊት ጌታ እግዚኣብሔር ኢሉ ኤርምያስ። The problem was፣ እቲ ራብዓይ ሰብ ካበይ እዩ ዝርከብ? ኣብቲ ቅጽሪ፣ ዝፈረሰ ቅጽሪ ሲ ጠጠው ዝብል፣ ኣብ መንጎ እግዚኣብሔርን ኣብ መንጎ ህዝብን ኣብ ማእኸል መንጎኛ ኮይኑ ጠጠው ዝብል ሰብ መን እዩ? እንዳደለየ እንዳደለየ ምስ ነበረ እግዚኣብሔር he found him። ኣብ ዘይኸውን ቦታ ዝተረኸበ ሰብ እዩ። Mind you, he was not a prophet, but he is a prophet። ካብቶም ነቢያት ማእኸል ኣይነበረን፣ ካህን እውን ኣይነበረን፣ ኣብ ክህነት ስራሕ ኣይነበረን። In fact ሰኪላር ዓለም ውሽጢ ዝነበረ ሰብ እዩ። He was a professional። ዳንኤል ኣብ ዘይተሓሰበ ቦታ ዝነበረ ሰብ። ካብኡ እንታይ ገይሩ? ካብቶም ነገስታት ኢድ ኣውፅኡ እግዚኣብሔር ንመን መንፈሱ ሂቦ? ዳንኤል። ዳንኤል ኣልዒልዎ። ዳንኤል ምዕራፍ 9 ቁፅሪ 2፣ እነሆ በነቢዩ በኤርምያስ የተነገረውን ቃል በመጽሐፍ አስተዋልኩ። ኣብ ነቢዩ ኣብ ኤርምያስ ዝተጻሕፈ ትንቢት፣ ዝተነበየ ትንቢት ኣነ በመጽሓፍ ኣስተውዓልኩ። ስለዚህም ድማ ማቅ ለብሼ ኣመድ ነስሼ ኣብ ልዕለይ ሓመድ ነሲሰሲ ኣብ ቅድሚ ኣምላኽ ዘርባዕባዕ በልኩ ይብል። ንክንደይ ወርሕታት ንክንደይ ዓመታት we have no idea። Then the panorama ምዕራፍ 7፣ ምዕራፍ 8፣ ምዕራፍ 9፣ ምዕራፍ 10፣ ምዕራፍ 11፣ ምዕራፍ 12፣ ፓኖራማ ዝግባእ ዘይከኣል ታሪክ ብምሉእ እግዚኣብሔር ገሊጹሉ። እቲ ራእይ ኣርእይዎ። That was the final conclusion። ኣብ መንጎ ህዝብን ኣብ መንጎ እግዚኣብሔርን ጠጠው ዝብል ሊቀ ካህንና ዝኾነ ጎይታ የሱስ ክርስቶስ ካዕ ዝመጽእ ኣብ መንጎ ጠጠው ዝበለ ዳንኤል ኮይኑ። እንታይ ክብል የደለሲ? You know what? ኣብ ቤት ኣምላኽ ዘለኹም ብፍርሃት ኣምላኽ ዝተመላእኹም ሰባት፣ ንጎይታ ትጽበይዎ ሰባት፣ ዘርባዕባዕ ትብሉ ሰባት፣ ኢንተርሲድ ትገብሩ ሰባት፣ ኣነ ሎማዓንቲ ነግረኩም ኣለኹ። There is going to be a time ናትኹም ድምፂ ሰሚዑ ኣብ መጽሓፍ ይጽሕፎ ኣሎ ጎይታ። እሰማዕኩም ኣሎ። He is listening። በኸያትኩም ክደርዝ እዩ ሓደ መዓልቲ። ንብዓትኩም ክደርዝ እዩ ሓደ መዓልቲ። እታ ድሌትኩም ክመለልኩም እዩ ሓደ መዓልቲ። ተስፋኹም ክፍጸም እዩ ሓደ መዓልቲ። ብዘይተሓሰበ ዘመን መጺኡ ንዓኹም ምልዓል እንተ ደኣ ትልዩ ንዓኹም ከልዕለኩም እዩ ይብል ናይ ሰራዊት ጌታ እግዚኣብሔር። ንዓኹም ካልእ ሰብ ኣይደልን እዩ። ኣብዛ ከተማ ከልዕል እንተ ደኣ ደልዩ፣ ንኤርትራ ከልዕል እንተ ደኣ ደልዩ፣ ካብዛ ጉባኤ ማእኸል ዘልዕሎም ሰባት ኣለዋ እየን ክነግረኩም። ካብኦም ሓዲኦም ዲኹም? That's a question። እንታይ ትዘራረቡ ኣለኹም? ኣብ መገዲ ክትኸዱ፣ ንቡና ክትራኸቡ፣ ኣብ ገዛ ክትራኸቡ ከለኹም፣ ክትጽልዩ ከለኹም፣ do you have that heart? ከምዞም ኣርባዕተ መንእሰያት እዚኦም 17 ዓመት ዕድመ ዝነበሮም ሰባት፣ ከምኣ እንታይ እዩ ዝበሃል፣ ብቕንኣት እተመለ ንቤት ኣምላኽ ዝሓስብ ልቢ እንተሃልየኩም ሓደ መዓልቲ መጺኡ ክጉብንየኩም እዩ። I can assure you there is going to be a time። ኣይገድፈኩምን። ካልኣይ ነገር ድማ ዝገርመኩም ነገር፣ እቲ እትዘራረብዎ ነገራት ብምሉእ ለቒሙ እግዚኣብሔር ኣብ መጽሓፍ ጽሒፍዎ ኣሎ። He has written it። ሰሚዕኩም ኣሎ። ምስማዕ ጥራሕ ዘዘይኮነ ንመታሰብያ ድማ ኣብ መጽሓፍ ጽሒፍዎ ኣሎ። ሓደ መዓልቲ ምዝካር እንተ ደኣ ደልይዎ፣ ገጾ ገልቢጡ ገልቢጡ እታ መጽሓፍ ኣብ ስምኩም ኣብኣ ምህላያ ርግጸኛ ክትኾኑ ይግባእ ማለት። He has written it። ንኣምላኽ ትፈርሕዎ ሰባት ሲ already ኣብቲ መጽሓፉ ተጽሒፍኩም ኣሎ። When the time comes እግዚኣብሔር ህዝቡ ክጉብኝ ከሎ፣ ዓድና ክሓስብ ከሎ፣ ህዝብና ክሓስብ ከሎ፣ ንብዓትና ክረድስ ከሎ፣ ሸዓ ግዜ ሰባት እንተ ደኣ ኣልዩ ንዓኹም እዩ ዘልዕል። ኣነ ሎማዓንቲ ነግረኩም ኣለኹ፣ ንዓኹም እዩ ዘልዕል። ተስፋ ኣምላኽ ኣብ ልዕሌኹም ስለ ዘሎ፣ ብቃል ኪዳን ዝኣሰረኩም ሰባት ስለ ዝኾንኩም፣ ተስፍኡ ዘይውዳእ ኣምላኽ ስለ ዝኾነ፣ ሓደ መዓልቲ ጸልማትኩም ከብርህ እዩ። ሓደ መዓልቲ ንዓኹም ድማ ኣልዒሉ፣ ማይቲ ብዝኾነ መገዲ፣ ማጀስቲክ ብዝኾነ መገዲ ኣብ ቤት ኣምላኽ ክብሩ ክገልጸልኩም እዩ። ናይ ቤት ኣምላኽ ናይ መጀመርታ እፍታት ትበልዕዎ ንስኹም ኢኹም ክትኾኑ። ሳልሳይ፣ ሳልሳይ ድማ ጌታ እግዚኣብሔር ኣብ ዝሰርሐሉ ዘመንሲ እንታይ ይብል? ኣነ ገንዘበይ ይኾናሉ እዩ ዝብል። እንታይ ቃል ኣምላኽ? ገንዘበይ ክኾኑ እዮም፣ ንብረተይ ክኾኑ እዮም ይብል ናይ ሰራዊት ጌታ እግዚኣብሔር። ኢንፋክት ናይ እንግሊዝኛ ቃል ብጣዕሚ ዝገርም ቃል እዩ። I just want to express it. እንታይ ይብል እስቲ? NIV እንታይ ይብል? "They will be my treasured possession" ይብል። "They will be my treasured possession." ናተይሲ ክቡር ዝኾነ፣ ትሬዠር ዝኾነ፣ ሃብቲ ዝኾነ፣ ባለጠግነት ዝኾነ ነገርሲ ክኾኑለይ እዮም ይብል ናይ ሰራዊት ጌታ እግዚኣብሔር። እቲ ኪንግ ጀምስ ቨርዥን ድማ እንታይ ይብሎ ሲ? "On that day I will make them my jewels." ናተይ ዕንቁ ክገብሮም እየ ይብል ናይ ሰራዊት ጌታ እግዚኣብሔር። ነቶም ኣምላኽ ዝፈርሑ ሰባት ሲ ናተይ ዕንቁ ክኾኑለ እዮም። ክቡር ዕንቁ ጅወል ክኾኑለ እዮም። ብርቀይ ዝኾኑ ሰባት ክገብሮም እየ። ናተይ ትሬዠር ክገብሮም እየ። ሃብተይ ክኾኑለ እዮም ይብል ናይ ሰራዊት ጌታ እግዚኣብሔር። ራብዓይ፣ ናቶም ህይወት፣ ናትኹም ህይወት ሲ፣ እቲ ናብራኹም፣ ላይፍ ስታይልኩም፣ ኣገልግሎትኩም ብምሉእ ሲ ኣብ መንጎ ናይ እግዚኣብሔር ህዝቢ ማእኸል ስታንዳርድ ክገብሮ እየ ይብል ናይ ሰራዊት ጌታ እግዚኣብሔር። መለክዒ ክገብሮ እየ፣ ስታንዳርድ ክገብሮ እየ ይብል ናይ ሰራዊት ጌታ እግዚኣብሔር። ኣብ መንጎ ሓጢኣተኛን ኣብ መንጎ ጻድቕን ማእኸል መንታን ክፈርዱ ስታንዳርድ ክገብሮም እየ፣ መለክዒ ክገብሮም እየ። ናቶም ህይወትሲ ስታንዳርድ ክኸውን እዩ። ከም እከለ ኢልካ ንምባል ዘኽእል ዓይነት ጸጋ ኣብ ልዕሊኦም ክገብር እየ ይብል ናይ ሰራዊት ጌታ እግዚኣብሔር። ኢንፋክት ንዘሩባቤል ተባህለ ምስዚ ስለ ዝኸይድ ከምጽኦ እየ። ኣብ ሃጌ ምዕራፍ 2 ቁጽሪ 23 ጽሓፍዎ እሞ፣ ምዕራፍ 2 ቁጽሪ 23። ንዘሩባቤል ተባህለ ቃልሲ ብእንግሊዝኛ ከንብቦ እሞ ዝገርም ቃል ስለ ዝኾነ እንታይ ይብል እሲ? "I will make you the signature of my hand." ናይ ኢደይ ፊርማ ማሕተም ክገብረካ እየ ይብል ናይ ሰራዊት ጌታ እግዚኣብሔር። If you like, you go back to the history. ናብ ድሕሪት ኪዱ እሞ ታሪክኩም ረእይዎ። ናይ ጎይታ ፊርማ ዘይብላ፣ ናይ ጎይታ ፊርማ ዘይብላ ምዕራፍ የብልኩምን ኣብቲ ህይወትኩም። ረእይዎ እሞ just go back. ካብታ ቀደም ናብ ጎይታ ካብ ዝመጻኹምላ ጀሚርኩም እሞ ረእይዎ። Every single chapter has the signature of God. ናይ ኣምላኽ ፊርማ ኣለዎ። That signature of God in every chapter ኣብቲ ህይወትና ናይ ኣምላኽ ሲግነቸር ኣሎ። ናይ ኣምላኽ ፊርማ ዘይብላ ምዕራፍ የብልናን ኣብ ህይወትና ዘመን። ዝገርም ጎይታ እዩ። ሕጂ ግን እንታይ ይብል ኣሎ ጎይታ? ገልቢጡ ድማ እንታይ ይብል? "I will make you the signature of my hand." ንስኻ እትብሎ ነገር ኣነ ከም ዝብሎ ክገብር እየ። ንስኻ ትሓስቦ ነገር ኣነ ከም ዝሓስቦ ክገብር እየ። ንስኻ እትሰርሖ ነገር ኣነ ከም ዝሰርሕ ክገብር እየ። "You will be my signature" ኢሉ ኣምላኽ ድማ። ገሌኹም ከምዚ ዓይነት ከም ዘሩባቤል ትኾኑ ሰባት ድማ ከም ዘለኹም ከረጋግጽ እደሊ። ስቕ ኢለ ኢኹም ከም ዝዛረብ ዘለኹ። You will be the signature of the hand of God. ጠጠው ክትብሉ ከለኹም ሲ ኣምላኽ ጠጠው ከም ዝበለ፣ ክትዛረቡ ከለኹም ሲ ኣምላኽ ከም ዝዛረብ፣ ክትሓስቡ ከለኹም ሲ ኣምላኽ ከም ዝሓስብ፣ ክትሰርሑ ከለኹም ሲ ኣምላኽ ከም ዝሰርሕ ከም ዝኸውን። You will be the signature of the hand of God. ሓምሻይን ናይ መወዳእታን፣ እግዚኣብሔር ንዝፈርሑ ናይ ጽድቂ ጸሓይ ክትወጸሎም እያ። ሕጂ እዛ ጸሓይ ትብል፣ ናይ ጽድቂ ጸሓይ ትብል እሲ ክንትርጉማ ይግባእ እዩ። ምኽንያቱ ምዕራፍ 3 ቁጽሪ 1 እንታይ ኢሉ ኣሎ? "እንሆ መልእክተኛይ እልእክ ኣሎ፣ መልእክተኛይ ሲ ክልእኽ እየ፣ መንገድም በፊቴ ያስተካክላል፣ እቲ መገዲ እውን ናብ ቅድመይ ከስተኻኽል እዩ" ምስ በለ፣ "እናንተም የምትፈልጉት ጌታ በድንገት ወደ መቅደሱ ይመጣል፣ የምትወዱትም የቃል ኪዳን መልእክተኛዬ እነሆ ይመጣል።" Which is ናይ ቃል ኪዳን መልእክተኛ እተባህለ ጎይታ የሱስ ክርስቶስ እዩ። He is a covenant messenger። እንታይ ደኣ? እዚኣ እንታይ ትብል ሲ? ነገር ግን ስመይ ንዝፈርሑ ሰባት ሲ ንዓኹም ናይ ጽድቂ ጸሓይ ክትወጸልኩም እያ። Which is ብእንግሊዝኛ እንተንበብኩ ይሕሸኒ። እንታይ ይብል እስቲ? "The Sun of Righteousness is reigning" እያ ትብል። ናይ ጽድቂ ፀሓይ ተባሃለ ጎይታ የሱስ ክርስቶስ ጥራሕ እዩ። ናይ ጽድቂ ፀሓይ ዝኾነ ጎይታ ክመጽእ እዩ። He will come with righteousness. He will come with majesty. ክቡር ብዝኾነ ጽድቂ ክመጽእ እዩ። ንሱ ምስ መጸ ግን ናትኹም ፈውሲ ይፈጥን ኣሎ ይብል ናይ ሰራዊት ጌታ እግዚኣብሔር። ዳሕራይ ድማ ከም ሶባ እምቦሳ፣ ከምዚ እንታይ ዝበሃል? ብተይ፣ exact, thank you. ከም ብተይ ኮይኑ ሲ እንታይ ክትኾኑ ኢኹም? እንታይ ክትዕንድሩ ኢኹም? You will jump in righteousness. ሓደ መዓልቲ ሲ ተሓዘንኩም ካብ ልዕሊኹም ክቕደድ እዩ። ንብዓትኩም ክድረዝ እዩ። ናይ ጽድቂ ፀሓይ ጎይታ ስለ ዝመጽእ ዘሎ ሓደ መዓልቲ ንሱ ምስ መጸ ኩሉ ነገር ብርሃን ክኸውን እዩ። ጨለማኹም ብምሉእ ሲ እንታይ ክኸውን እዩ? ክጠፍእ እዩ። ንስኹም ድማ ከም ቆልዓ ክትጭድሩ ኢኹም። ኣብ ቅድሚ ጎይታ ጃምፕ ክትገብሩ ኢኹም። ብጽድቂ ድማ ክትመልኡ ኢኹም፣ ጠጠው ክትብሉ ኢኹም። ንኽብረይ ጠጠው ከብለኩም እየ ይብል ናይ ሰራዊት ጌታ እግዚኣብሔር። ዘመንና ምንም እኳ ንክንጅምሮ ከለና ብሓዘን እንተተጀመረ፣ ብስደት እንተተጀመረ፣ ብጭንቂ እንተተጀመረ፣ ብስብራት እንተጀመረ፣ ብዙሕ ሓዘን ዝፈለጥና ህዝቢ እኳ እንተኾንና፣ but one day ናይ ጽድቂ ፀሓይ ዝኾነ ጎይታ ክመጽእ ከሎ ግን there is going to be righteousness። ናይ ጎይታ ጽድቂ ኣብ ህይወትና፣ ኣብ ቤትና፣ ኣብ ኣገልግሎትና፣ ኣብ ዘመንና እንዳመጸ እንዳኸበረ ክመጽእ እዩ። ጎይታ የሱስ ይባርክኩም። ፓስተር ንዓ ጸልየልና። እሺ፣ እግዚኣብሔር ይመስገን። Thank you ዶክተር። ኩላትና ካብ ዘለናዮ ተሲና ንጎይታ ኣመስጊንና ክንወድእ ኢና። እግዚኣብሔር ይመስገን። ክብሪ ንኣምላኽና ይኹን። I know ቁሩብ ሰዓት ኣሕሊፍና ኢና። Just for a minute ግን ኣይንንቀሳቐስ እሞ ኩላትና ካብ ዘለናዮ ተሲና ብሕብረት ኣመስጊንና ክንወድእ ኢና። እግዚኣብሔር ይባረኽ። ሃሌሉያ። እስኪ ነመስግኖ። እግዚኣብሔር ይባረኽ። ሃሌሉያ። ሃሌሉያ። ዝሰማዕናዮ ቃል እናሓሰብና እናስተንተንና እስኪ ንቑሩብ just for a minute ጎይታ እንዳመስገንና ኣብ ቅድሚኡ ንኹን። እግዚኣብሔር ይባረኽ። ሃሌሉያ። ኢድካ ትህለፎ ህይወተይ ከም ብሓድሽ ትስራሕ ውሽጠይ። ከም ምዃነይ ይድመቅ ብርሃነይ። ንመወዳእታ ክልተ ግዜ ኢድካ ህይወተይ ከም ብሓድሽ ስራሕ ውሽጠይ ዓለም ከም ምዃነይ ይድመቅ ብርሃነይ። ጸሎትና ኮይኑ ንመወዳእታ ግዜ ኢድካ ህይወተይ ከም ብሓድሽ ኣብርሃኒ ይድመቅ። ኣሜን። ናይ ዘላለም ኣምላክ ቅዱስ እግዚኣብሔር ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ክብሪ ኩሉ ድማ ተጠቕሊሉ ብጎይታ ብክርስቶስ ኢየሱስ ስም ንኣኻ ንበይንኻ ይኹን። ወኣምላኽ ስለ ዝነበረና ግዜ፣ ስለ ዝነበረና ናይ ኣምልኾ ናይ ዝማሬ ግዜ፣ ስለ ህያው ቃልካ ኩሉ ነኽብረካ ኣለና። ክብሪ ኩሉ በኢየሱስ ክርስቶስ ስም ንኣኻ ንበይንኻ ይኹን። እግዚኣብሔር ኣምላኽና በዚ ረፍዲ እዚ ንስኻ ምኢድካና ተዛሪብካና ኢኻ እሞ እግዚኣብሔር ኣቦዬ፣ ንስኻ እግዚኣብሔር ኣቦዬ ድምፅኻ ከም ብዙህ ማያት እዩ። ከከምቲ ዘድልየና ንልቢ ነፍሲ ወከፍና ድምፅኻ ኣውሂዝካልና ኢኻ እግዚኣብሔር ኣምላኸ። ብስም ኢየሱስ ክርስቶስ ድማ እግዚኣብሔር ኣቦይ ንቓልካ፣ ነቲ ድምፅኻ፣ ነቲ እስኻ ዝተዛረብካና ድማ በኢየሱስ ክርስቶስ ስም ክንእዘዝ መታን እሺ እንብለሉ እግዚኣብሔር ኣምላኸይ መንፈስ ክትህበና ጸጋ ክተብዝሃልና በኢየሱስ ክርስቶስ ስም ንልምነካ ኣሎና። ስለ ዝነበረና ግዜ ኩሉ ተመስገን። ስለ ባርያኻ እውን ነመስግነካ። ስለ ኩሉ ቅዱስ ስምካ ዝተባረኸ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ብርሃንኩም መመሊሱ ይድመቅ። ኣምላኽ ባርኩም። ሰላም ኪዱ።